ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕበቦም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስካ፣ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኴንካ ትርከብሲ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ህውንቶ መሃረኒ፣ ምእንቲ ክጸርይሲ ምዕዛ ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ክሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውለን፣ ብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን፣ እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መኳያታት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130፣ ኣቦና ኣቤ ቀሺ ወልደትንሳኤ። መዝሙር 131፣ ኣዴና ኤልሳቤጥ። መዝሙር 132፣ ዶክተር ጽጋብ። መዝሙር 133፣ ሓብትና ህይወት ሓድጉ። 134 ከኣ ናባይ። መዝሙር 137፣ ኣቦና ኣቤ ቀሺ ወልደትንሳኤ። መዝሙር 138፣ ኣዴና ኤልሳቤጥ። መዝሙር 141፣ ዶክተር ጽጋብ። መዝሙር 142፣ ሓብትና ህይወት ሓድጉ። መዝሙር 146፣ ዶክተር ጽጋብ። መዝሙር 147፣ ሓብትና ህይወት ሓድጉ። 148 ከኣ ኣነ ከብጽሓ እየ። መዝሙር 148፣ ሃሌሉያ። ንእግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግናኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያትን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርበ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። ኦኬ፣ ይስማዕ ዶ ኣለኹ ሕጂ? እወ፣ ይስማዕ ኣለኽን። ጽቡቕ ኣሎ ኣዴና። እሺ። ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ፣ ገና ኣብ መሬት ትነብሪ ካብ ኣሎኽስ ተነስሒ። ምኽንያቱ መሬት ኣብ መቓብር ኣየወድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትክሂት ተንስኢ ኢኺ፣ ተንሲእኪ ናብ መድሕንኪ ብንስሓ። ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሐት ንኣብን ንወልድን ንመንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ኸኣ ንወትሩን ዘለዓለም ዓለምን ኣሜን። ቃለ ህይወት የስምዓልና። ኣሜን። ሓውና ዶክተር ጽጋብ፣ መዋእል ሰብ ዘይውዳእ። ሚት ኢኹም ዘለኹም፣ ተንብቡ እንተሊኹም ዶክተር ጽጋብ። ሕራይ ሓብትና ህይወት ሓድጉ፣ መዋእል ሰብ ዘይውዳእ። እሺ፣ thank you። ስብሐት ለኣብ ወልድ መንፈስ ቅዱስ። መዋእል ሰብ ዘይውዳእ፣ እዛ ዓለም እዚኣ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቅላዕ፣ ኣብ ሓጢኣት ዓራት ተሰጢሕኺ፣ ኣብቲ ሸለልተኛን ከዳዕ ስጋኺ ኣሎኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እንበርከኽ። በቲ መለኮታዊ ነጸብራቕ ብርሃንካ የንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘፈነ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓብትና ሙሉ፣ ኦ ንጽህቲ ድንግል። ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ልዕሊ ኣላ፣ ልዕሊ ኣላ። ኦ ንጽህቲ ድንግል። ኦ፣ ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ኣሜን። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትና ምንቕቓሕን ናብ ጸሎትና ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣለይቲ ኣደን ኢኺ። ኣይ ኣደ ምንጪ ህይወት፣ I'm sorry። ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ሶሪ፣ ኣብ ስራሕ ኮይነ እንድየ ታሽሙ። ዋላ ቃለ ህይወት የስምዓልና። ኣሜን። ሓብትና ሃረገ ወይኒ፣ ኦ ጎይታ በዛ ለይቲ እዚኣ። ወልድ መንፈስ ቅዱስ ኣሐዱ ኣምላክ ኣሜን። ጸሎት ይቐጽል። ኦኬ። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዐና። ኦ ጎይታ፣ ንስኻ ኸኣ ኣብዚኣ ዓሌት እዚኣ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅታትካ ድማ ለይቲ ለይቲ ኣዘንቱ። ኣሜን። ቃለ ህይወት የስምዓልና። ውዳሴ ስሉስ ቅዱስ ሓብትና ትርሓስ ወልዱ። ኣቤት ኣለኹ። ውዳሴ ስሉስ ቅዱስ። እሺ፣ ሕራይ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ብኽብሪ ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ቃለ ህይወት የስምዓልና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ዙም ዩዘር ኢልኩም ኣቲኹም ዘለኹም ምስጋና ንቅድስት ድንግል ማርያም። ዙም ዩዘር ኢልኩም ኣቲኹም ዘለኹም። ሕራይ ሓብትና ኣዜብ ሃብተ እግዚእ ምስጋና ንቅድስት ድንግል ማርያም። ኣዜብ። በስመ ኣብ ወወልድ ኣብ ዘይጥዕም ቦታ ስለ ዘለኹ ይቅርታ። ኦኬ፣ ኦኬ፣ ደሓን፣ ደሓን፣ ጸገም የለን። ድሕር ዘይጥዒሙ ክቐበለኪ እየ። ከተንብቢ ትኽእል ዲኺ? ሕራይ ኪዳነስ ኣይፎን ምስጋና ንቅድስት ድንግል ማርያም። ከንብብ ዶ ኣቦኒ? ሕራይ፣ ሕራይ፣ ሓረገወ። ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲትና ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክና ኩሩዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት የስምዓልና። ሓብትና ሃረገወይን። ሕራይ፣ ሓብትና ሙሉ መእተዊ ጸሎተ ሃይማኖት። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ዝወለድክልና፣ መጺኡ ከዓ ንነብስና ስለ ዘድሐነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉ፣ ነኽብሮን። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት የስምዓልና። ሙሉ ሓውና ሳሙኤል ወልደኣብ ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተወልደ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ምሳኻ ማዕረ መሕወን ዝኾነ መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ትስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ንርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና ኣብ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣሜን። ዝኸበርኩም ህዝበ እግዚኣብሔር፣ ርሕሩሕ ፈጣሪና ክሳብዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ማለት ናይ ሰሉስ ጸሎተ ሰርክን ምስጢራተ ቤተክርስትያንን ብሓባር ክንጋባእ ቅዱስ ፈቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ከምኡ እውን ብኣካል ኣብ ከባቢ ኣብ ኩሉ ኩርናዓት ዓለም ኮንኩም ነቲ ቅድስት ቤተክርስትያን ትህቦ ኣገልግሎት ትሳተፉ ዘለኹም ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት ናይ እግዚኣብሔር ቤተሰብ እሴተ ጻድቃን ዓስበ ትሑታን ይኽፈልኩም። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ህያዋን የዋርሶም። ንኹልኹም ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ ንጸድቀሉን ንድሕነሉን ኣእምሮ ይሃበና። ሎሚ ከም ፍቓድ እግዚኣብሔር ናብቲ ሳልሳይ ክፋል ቅድሚ ምስጋርና ኣብ ዝሓለፈ ሰሉስ ዝረኣናዮ ነቶም ዝነበርና መዘኻኸሪ፣ ነቶም ዘይነበርና ከኣ ብፍላይ መጽሓፍ ዘይብልና ከኣ እንታይ ከም ዝነበረ እቲ ዝሓለፈ ግዜና ምክትታል ምእንቲ ክጥዕመልና ካብቶም ብኣምሆይ ዝረኣናዮም ንኡሳን ኣርእስታት ክርኢ እየ። ሎሚ ሳልሳይ መዓልትና እዩ። ኣብዚ መበል 11 ምስጢረ ሜሮን ብዛዕባ መንፈስ ቅዱስ፣ ብዛዕባ መንፈስ ቅዱስ ምዝራብ ማለት ከኣ ብዛዕባ እግዚኣብሔር፣ ናይ እግዚኣብሔር ሓድነትን ሰለስትነትን፣ ናይ እግዚኣብሔር ወልድ ኢየሱስ ክርስቶስ ፍጹም ኣምላኽነትን ፍጹም ተሰጋውነትን፣ ብኡ ኣቢሉ ከኣ ዝወሃብ ጸጋ መንፈስ ቅዱስ እዩ። እዚ ርእስቲ እዚ ሒዝናዮ ዘለና ኣብ ዝሓለፈ ግዜና፣ 11.3.1 መንፈስ ቅዱስ ዝተገልጸሎም ምሳሌታት። መንፈስ ቅዱስ ብብዙሕ ምሳሌታት ክግለጽ ይኽእል ኢልና ካብቶም መጽሓፍ ቅዱስ መዝጊብዎም ዘሎ መንፈስ ቅዱስ ዝተገልጸሎም ነጥብታት ርኢና። 11.3.2 መንፈስ ቅዱስ ኣብ ብሉይ ኪዳን። ኣብ ብሉይ ኪዳን መንፈስ ቅዱስ ብኸመይ ይዓብይ ነይሩ? ማለት ኣብ ሓዲስ ኪዳን እምበር ኣብ ብሉይ ኪዳን ሲ መንፈስ ቅዱስ ወልድ ገለ ዝበሃል ኣይነበረን ዝብሉ ስለ ዘለዉ፣ መንፈስ ቅዱስ ኣብ ብሉይ ኪዳን ከመይ ይዓይ ነይሩ? 11.3.3 ብዛዕባ መንፈስ ቅዱስ ዝተነግሩ ትንቢታት ብሉይ ኪዳን። 11.3.4 መንፈስ ቅዱስ ኣብ ህይወትን ኣገልግሎትን ናይ ክርስቶስ። እዚኦም ኣርባዕተ ንኡሳን ኣርእስቲ ኢና ርኢና ኣብ ዝሓለፈ ሰሉስ። ሎሚ ካብዚ መቐጸልታ ኢና ክንርኢ። ንዓይ መንፈስ ቅዱስ ዝዛረበሉ ርቱእ ልሳን ክህበኒ ኣብ ጸሎትኩም ዘክሩኒ። ከምኡ እውን ንኹላህና ዝሰምዓ ናይ እዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ሎሚ ከም ፍቓድ እግዚኣብሔር ንሪኦ ፍረ መንፈስ ቅዱስ እዩ። ኩሉ ግዜ ብዛዕባ ፍረ መንፈስ ቅዱስ ክዝረብ ከሎ ጸጋ መንፈስ ቅዱስ ኣይረአን እዩ። ጸጋ መንፈስ ቅዱስ ዘለዎ ኣማኒ ወይ ኣማኒት ወይ ህዝቢ ግን ፍረ መንፈስ ቅዱስ ይፈርዩ። ፍረ መንፈስ ቅዱስ ከዓ ክጭበጥ ክድህሰስ ዝኽእል እዩ። ስለዚ ጸጋ መንፈስ ቅዱስ፣ መንፈስ ቅዱስ ምሳይ ኣሎ ድዩ የለን ኢልና ንገዛእ ርእስና ክንሪኣ ንኽእል ኢና። ስለዚ እቶም ፍረ መንፈስ ቅዱስ ተባሂሎም ዘለዉ ኣብ ውሽጥና እንተ ደኣ ሃልዮም ከነረጋግጾም እንድሕር ንኽእል ኮይንና መንፈስ ቅዱስ ብምልኣት ምሳና ኣሎ ማለት እዩ። ካብቶም ፍረ መንፈስ ቅዱስ እንድሕር ዘይብልና ኮይኑ ግን ወይ ብኸፊል ዘለዉ ብኸፊል ዘየለዉ እንተኾይኖም ከዓ ገለ ክንምልኦ ነገር ዘድሊ ኣሎ። ስለዚ ነቶም ምሳና ኣለዉ ኢልና ዝኣመናሎም ኣጽኒዕና ክንሕዞም፣ ነቶም ዝተረፉና ክንምልኦም ምእንቲ ከዓ ናብ መንፈስ ቅዱስ ብጸሎት ብኣስተንትኖ ምምሕፃን ከድልየና እዩ ማለት እዩ። ፍረ መንፈስ ቅዱስ፣ እቶም ፍረ መንፈስ ቅዱስ ዝበሃሉ እቶም ኣብ ገላትያ ምዕራፍ 5 ቁጽሪ 22 ዘለዉ ጥራይ ኣይኮኑን። እንተኾነ ንኣብነት ኮይኖም ምእንቲ ከገልግሉና ንዓታቶም ዘርዚርና ክንርኢ ኢና። ቀዳማይ ፍቕሪ ኣምላኽን ሰብን። ገላትያ 5:22፣ መዝሙር ዳዊት 69:16፣ ወንጌል ዮሃንስ 11:34፣ 35። ፍረ መንፈስ ቅዱስ፣ ፍረ መንፈስ ቅዱስ፣ ነጥቢ 11.7.2 ፍረ መንፈስ ቅዱስ ምፍራይ ኣብ ዝብል ሓሊፍና ሽዑ ፍረ መንፈስ ቅዱስ ዝብል ጽቡቕ ኣሎ፣ ጽቡቕ ኣለኹም ኣቦና። ሕራይ ክብሪ ሃበለይ፣ የቐንየለይ ኣቦና። ምስቲ ዝሓለፍናዮ ተተሓሒዙ እዮም ኣቦና መእረምታ ዝህብኒ ዘለዉ። ዘለናዮ 11.7.2 ፍረ መንፈስ ቅዱስ ምፍራይ ምስ በልና ኣብ 401 ገጽ ምስ በልና ሕልፍ ኢልና እንታይ ኣሎ? ፍረ መንፈስ ቅዱስ ዝብል ኣሎ። እቶም ስክሪን ዝረኣየና ዘሎ ፍረ መንፈስ ቅዱስ ኣብዚኣ ኢና ጠጠው ኢልና ነርና። ፍረ መንፈስ ቅዱስ ዝብል እቶም ፍረ መንፈስ ቅዱስ ዝበሃሉ እቶም ኣብ ገላትያ 5:22 ዘለዉ ጥራይ ኣይኮኑን። እንተኾነ ንኣብነት ኮይኖም ምእንቲ ከገልግሉና ንኣቶም ዘርዚርና ክንርኢ ኢና። ቀዳማይ ፍቕሪ ንኣምላኽን ሰብን። ገላትያ 5:22፣ መዝሙር ዳዊት 69:16፣ ዮሃንስ ወንጌል 34፣ 35 ብዙሕ ጥቕስታት ኣለዎ። ዮሃንስ 13:35 እንታይ እያ ትብል? ኣብ ነንሕድሕድኩም ፍቕሪ እንተለትኩም ደቀ መዛሙርተይ ምዃንኩም ኩሉ ሰብ ከለልየኩም እዩ። ስለዚ ኣብ ጽልኢ እንተ ደኣ ሃሊና ፍረ መንፈስ ቅዱስ የለን ምሳና ማለት እዩ። ንሓድሕድኩም ፍቕሪ እንተልያትኩም ደቀ መዛሙርተይ ምዃንኩም ኩሉ ሰብ ክፈልጥ እዩ። ሃዋርያት ብዘረብኦም፣ በካይድኦም፣ ብትብዓቶም፣ ብትሕትንኦም ምስ ጎይታ የሱስ ክርስቶስ ከም ዝነበሩን ደቀ መዛሙርቱን ከም ምዃኑን የለልይዎም ነይሮም እዩ። እግዚኣብሔር ይመስገን። ካልኣይ ሓጎስ፣ ገላትያ 5:22፣ ዮሃንስ ወንጌል 15:11፣ ከምኡውን ወንጌል ዮሃንስ 16:24። ብዙሕ ጥቕስታት ኣለዎ። እቶም መጽሓፍ ዝሓዝና ነፍሲ ወከፍ ጥቕሲ እንዳረኣናዮ ክንከይድ ጽቡቕ እዩ። ንኣብነት እቲ ቀንዲ ዝኾነ ወንጌል ዮሃንስ መወከሲና ቀጻሊ ደድሕሪ እቲ ርእስቲ ይጥቀስ ኣሎ። ኣብ ቁጽሪ 1 ርኢናዮ፣ ኣብ ሓጎስ ከኣ 15፣ 11፣ 16፣ 24 ተገሊጾም ኣለዉ። 15:11 እንታይ እዩ ዝብል? ንኣንፊ መገድና ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩም እውን ክፍጸምሲ እዚ ነገርክኹም። እቲ ሓጎስ ፍረ መንፈስ ቅዱስ ተባሂሉ ዘሎ ካብቲ ምድራዊ ሓጎስ ዝሓሰብናዮ ምስ ሰለጠና፣ ዝወጠናዮ ምስ ቀናዓና ንሕጎሶ ሓጎስ ካብኡ ፍልይ ዝበለ እዩ። ስለዚ ጎይታ የሱስ ክርስቶስ ክገልጾ ከሎ እንታይ ኢሉ? ኣብ ወንጌል ዮሃንስ 15:11 ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩም እውን ክፍጸምሲ እዚ ነገርክኹም። ኣብ ምዕራፍ 16 ቁጽሪ 24 ሓጎስ ፍረ መንፈስ ቅዱስ ኣብ ዝብል ኢና ዘለና። ወንጌል ዮሃንስ 16 ቁጽሪ 24 ክሳዕ ሕጂ ሓንቲ እኳ ብስመይ ኣይለመንኩምን፣ ሓጎስኩም ምሉእ ምእንቲ ክኸውን ለምኑ ክትረኽቡ ድማ ኢኹም። ሓጎስኩም እንታይ ምእንቲ ክኸውን? ምሉእ ምእንቲ ክኸውን። ሓጎስኩም ምሉእ ምእንቲ ክኸውን እንታይ ግበሩ? ብስመይ ኣይለመንኩምን። ሓጎስኩም ምእንቲ ምሉእ ክኸውን ለምኑ ክትረኽቡ ድማ ኢኹም። ሳልሳይ ሰላም። ኣብ ውሽጥና ሰላም እንተዘይብልና፣ ኣብ ገዛና ሰላም እንተዘይብልና፣ ኣብ ኣገልግሎትና ሰላም እንተዘይብልና፣ ካብኡ እዩ ዝጅምር። ስለዚ ኣብ ዮሃንስ 14:27፣ ወንጌል ዮሃንስ 14:27፣ ሰላም እሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበር፣ ኣይሰንብድን። ስለዚ እቲ ፍርሓት፣ እቲ ሸበድበድ፣ እቲ ምጥርጣር ጠፊኡ ሙሉእ ሰላም ምስ ዝህሉ ሓደ ካብቲ ፍረ መንፈስ ቅዱስ እዩ። ካልኣይ፣ ራብዓይ ዓቕሊ ወይ ትዕግስቲ። ገላትያ 5:22፣ ሮሜ 9:22፣ ሮሜ 12:12፣ ብዙሕ ጥቕስታት ኣሎ። ሮሜ 12:12 ዘውፅኣ ዘንብበልና እንተሊ፣ ሮሜ 12:12። ዘውፅኣ እንተሊ ወይ እንተሊኽን። ኣነ ከንብብ ኣቦና ህይወት እየ። ሕራይ፣ ሕራይ ህይወት። ሮሜ 12:12፣ ብተስፋ ተሓጎሱ፣ ብፀበባ ተሓጎሱ፣ ጸሎት ኣዘውትሩ። ቃለ ህይወት የስምዓልና። ብተስፋ ተሓጎሱ፣ ብፀበባ ተዓገሱ፣ ጸሎት ኣዘውትሩ። ስለዚ እዚ ዓቕሊ ፍረ መንፈስ ቅዱስ ዝብል ዘሎ ኣብ ፀበባ ምዕጋስ፣ ብተስፋ ምሕጓስ፣ እዚ ትፅቢት ከዓ ስቕ ኢልካ ዘይኮነስ ብጸሎት ከዓ ምስናይ። ብተስፋ ተሓጎሱ፣ ብፀበባ ተዓገሱ፣ ጸሎት ኣዘውትሩ። ወንጌል ዮሃንስ፣ ይቕሬታ፣ ሓሙሻይ ፍረ መንፈስ ቅዱስ ለውሃት። ገላትያ 5:22። ብምልኦም እቶም ምንጪ ኣብ ገላትያ 5:22 እዮም። ለውሃት ሮሜ 2:4 ዘውፃ ወይ ዘውፃኹም እንተለኹም ሮሜ 2:4 ከተንብቡ ዝጥዕመኩም ሮሜ 2:4። ኣነ ኣለኹ። ሕራይ፣ ሕራይ። ሮሜ 2:4። ወይ ከዓ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ሃብቲ ሕያውነት ጸዋር ምዃኑን ዓቕሎም ትንዕቆ ኣለኻ ምዃኑን እንታይ ዓቕሎን ዶ ትንዕቆ ኣለኻ? ንሳ ድያ? እወ፣ ጽብቕቲ ኣላ። ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ኣብቲ ሕያውነቱን ጸዋር ምዃኑን ዓቕሉን ዶ ትንዕቕ ኣለኻ? ሃዋርያ ቅዱስ ጳውሎስ ኣነ ንክርስቶስ ከም ዝመሰልክዎ ንስኻትኩም ከዓ ካባይ ንዓይ ምሰሉ ከም ዝበለ፣ ስለምንታይ እዩ ዓቃል ኮይኑ? ስለምንታይ እዩ ለዋህ ኮይኑ? ስለምንታይ እዩ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ኢሉ፣ ሃብቲ ሕያውነቱን ጸዋር ምዃኑን ዓቕሉን ዶ ትንዕቕ ኣለኻ? ቀጺሉ ሃዋርያ ቅዱስ ጳውሎስ ኣብ ምዕራፍ 11 ቁጽሪ 22፣ እምበኣርሲ ናይ ኣምላኽ ለውሃትን ጭከናን ተመልከት። ኣብቶም ዝወደቑ ጭከንኡ፣ ንዓኻ ግና ኣብቲ ለውሃቱ እንተጸናዕኻ፣ ለውሃት ኣምላኽ እንተዘይኮይኑስ ንስኻ እውን ክትቁረጽ ኢኻ። ስለዚ እቲ ለውሃት ናይ እግዚኣብሔር ኣባና ከመይ ከም ዝዓዪ፣ ንምንታይ ከም ዝጽበየና፣ ብንስሓ ክንምለስ ከለና ብፍጹም ጸጋ ከም ዝቕበለና፣ እንተዘይተመሊሽና ነቲ ዓቕሉን ለውሃቱን እንተዘይተጠቒምናሉ ግን እቲ ዝመጽእ ፍርዲ ምዃኑ። ስለዚ ለውሃት ናይ ኣምላኽ ክኸውን ከሎ ጭካነ ኸዓ ናይ ሰይጣን እዩ። ስለዚ ጨካን ባህሪ ዘለዎ ሰብ ለዋህ ክኸውን ኣይክእልኒ። ጨካን ባህሪ ዘለዎ ሰብ ከዓ መንፈስ ቅዱስ የብሉን። ፍረ መንፈስ ቅዱስ ኣይፈረየን። ፍረ መንፈስ ቅዱስ እንድሕር ዘይብሉ ጸጋ መንፈስ ቅዱስ ኣብ ውሽጡ የለን ኢልና ብደገ ክንሪኦ ንኽእል እዩ። ሻዱሻይ ሕያውነት፣ ገላትያ 5:2፣ መዝሙር ዳዊት 23:6። እንተዳለኹም መዝሙር ዳዊት 23:6፣ ከምኡውን ሮሜ 8:28 ከተንብቡልና ኢኹም። እቶም ካልእ ዘለዉ ጥቕስታት፣ ብዙሓት ጥቕስታት ኣለዉ። ግዜ ገርና ኣብ ገዛ ክንሪኦም። መዝሙር ዳዊት 23:6። ኣነ ከንብብ ኣቦና ዋላ ካልእ ሰብ የንብብ? ህይወት እየ። ሕራይ፣ ሕራይ። ኦኬ፣ መዝሙር ዳዊት 23:6። ብሓቂ ሳሕልን ምሕረትን ብኩሉ ዕድመይ ክስዕበኒ እየን። ኦኬ። ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከዓ ንዘለኣለም ክነብር እየ። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ብሓቂ ሳህልን ምሕረትን፣ ሳህሊ ማለት ይቕረ ምባል፣ እግዚኦ ተሳሃለነ ኢና ንብሎ። ይቕረ ምባል ንበደልና ይቕረ ክብለልና ከሎ፣ ሳህልን ምሕረትን ብኩሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከዓ ንዘለኣለም ክነብር እየ። ስለ ቃላቱ እግዚኣብሔር ዝተመስገነ ይኹን። ሮሜ 8:28 ዘውፃኹማ እንተለኹም፣ ሮሜ 8:28። ሮሜ 8:28 ዘውፃኹማ እንተሊኹም። ኦኬ፣ ኣነ ከንብባ። ሕራይ። ነቶም ንኣምላኽ ዘፍቅሩ ከም መደቡ እውን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ስለ ቃላቱ እግዚኣብሔር ዝተመስገነ ይኹን። እየሩ፣ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ሻውዓይ እምነት፣ እምነት ወይ እሙንነት። ገላትያ 5:22፣ መዝሙር ዳዊት 36:5 ዘውጻኹም እንተሊኹም መዝሙር ዳዊት፣ መዝሙር ዳዊት 36:5። ዘውጻናያ እንተሊና መዝሙር ዳዊት 36:5፣ ከምኡውን ኣብ ሓዲስ ኪዳን ንመጀመርያ ተጠቒሳ ዘላ ኣብዚ ጥቕሲ እዚ ማለት እዩ። ቀዳማይ ቆሮንቶስ 1:9 እያ ተጠቒሳ ዘላ። ኣቦኒ ከንብባ ዶ? ድምፂ ኣሎ ኣብዚ መንገዲ። ኣነ እውን ከንብባ እኽእል። በቃ ደሓን ንስኺ ኣንብብያ፣ ኣብ መንገዲ ኣለኹ ኣነ። ደሓን ክልተ እንድየን። እንታይ ኣውፂእኺ ኣለኺ ሃረገ ወይን? መዝሙር 36። 36:5፣ ሓብትና ሙሉ ከዓ ቀዳማይ ቆሮንቶስ 1:9። ተኸታቲልክና ኣንብባ። ወእግዚአብሔር ሳህልኻ ክሳዕ ሰማያት፣ እምነትካ እውን ክሳዕ ደመናታት ይበጽሕ። እዚኣ ድያ ወይ? እወ፣ ጽቡቕ ኣላ፣ ጽቡቕ ኣላ። እሳ እያ፣ እሳ እያ። ወእግዚአብሔር ሳህልኻ ክሳዕ ሰማያት፣ እምነትካ እውን ክሳዕ ደበናታት ይበጽሕ። ኣምላኽ ብሳህልን ብምሕረትን ሃብታም ዝኾነ ዳዊት ነቲ ኩሉ ምስ ተገልጸሉ፣ እግዚኣብሔር ሳህልኻ ክሳዕ ሰማያት፣ እምነትካ እውን ክሳዕ ደበናታት ይበጽሕ። እግዚኣብሔር ብባህሪ እሙን እዩ። ካብቲ እሙን ዝኾነ ኣምላኽ ኢና ነቲ እምነት ተቐቢልናዮ። ቃለ ህይወት የስምዓልና። ሓራይ ሓብትና ሙሉ ቀዳማይ ቆሮንቶስ 1:9። ሶሪ። ይስማዕ ኣለኹ ሕጂ? ይስማዕ ኣሎ። እወ። ቀዳማይ ቆሮንጦስ 1:9፣ እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ። ብሓቂ እግዚኣብሔር ይመስገን። ኣርእስትና እምነት እሙን ምዃን እዩ ዝብል ዘሎ። እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸውዓኩም ኣምላኽ እንታይ እዩ? እሙን እዩ። ንዓና ዝደንጎየ እንተመሰለና፣ ንዓና ዝረስዖ እንተተመሰለና፣ ንዓና ዝቐየሮ እንተመሰለና፣ እግዚኣብሔር ግን ብባህሪኡ እንታይ እዩ? እሙን እዩ። ስለዚ ነቲ ባህሪ ኣምላኽ ብጸጋ ንምቕባል፣ ብጸጋ መንፈስ ቅዱስ ንምቕባል እዩ ኸዓ ኣብ ኩሉ ስራሕና እሙናት ክንከውን ዝደሊ። ሻሙናይ ህድኣት፣ ገላትያ 5:22፣ ካልኣይ ቆሮንቶስ 10 ቁጽሪ 1፣ ኤፌሶን 4:2። ብዙሕ ጥቕስታት ኣለዎ። እተን ቀዳሞት ዘለዋ ካልኣይ ቆሮንቶስ 11፣ ኤፌሶን 4:2 ክነንብበን ኢና። ዝተዳለኹም እንተሊኹም ካልኣይ ቆሮንቶስ 11። እታ ካልኣይቲ ኸዓ ኤፌሶን 4:2። ካልኣይ ቆሮንጦስ 11። ኦኬ። ኸንበባ ደሞ? እስኪ እዞም ዘይተሳተፉ ዘለዉ እንተተሳተፉ እስኪ ዕድል ዶ ክንቦም? ሕራይ። ኢድና ሓፍ ኣቢልና እቶም ዘየንበብና ክንሳተፍ ንኽእል ኢና፣ ወይ ቴክስት ክትገብሩ ትኽእሉ ኢኹም፣ ከም ዝጠዓመኩም፣ ኣብ ስራሕ ከም ዝጥዕመኩም። ሕራይ ቀጽልያ ሙሉ ሓብትና ክሳብ ምልክት ዝርኢ። እቲ ከምዚ ዝብል ከምቲ ኣብ ርሑቕ ከለና ብቓል ደብዳቤታትና ኣብኡ ከሎና እውን ብግብሪ ከምኡ ምዃንና ይሕሰብ ትብል ድያ? ካልኣይ ቆሮንቶስ 10 ጥቕሲ 1 እንታይ እያ ትብል ዘላ? ኣነ ምሳኻትኩም ከለኹ ኣብ ገጽ ያኢ ትሑት፣ ምስ ረሓቕኩ ግና ኣባኻትኩም ዝተብዕ ኣነ ጳውሎስ ባዕለይ ብዓቕሊ ክርስቶስን ብለውሃቱን እምዕደኩም ኣለኹ። ኣዋ። እግዚኣብሔር ይመስገን። ኦኬ። ኣነ ምሳኻትኩም ከለኹ ኣብ ገጽን ያኢ ዝትሑት፣ ምስ ረሓቕኩ ግና ኣባኻትኩም ዝተብዕ ኣነ ጳውሎስ ባዕለይ ብዓቕሊ ክርስቶስን ብለውሃቱን እምዕደኩም ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ኤፌሶን 4:2። ትርሓስ ኣለኹ ኣባና። ሕራይ ሓብትና ትርሓስ። ሕራይ ኤፌሶን 2:4። 4:2። 4:2። እወ፣ 4:2። ብትሕትና ዘበለን ብለውሃትን ብህድኣትን ነንሕድሕድኩም ብፍቕሪ እናተጻወርኩም። እሳ ድያ? እወ፣ እወ። ቁጽሪ 3። እወ፣ ነቲ ሕብረት መንፈስ ብማሕበር ሰላም ጌርኩም ክትሕልውዎ ተጋደሉ። ቃለ ህይወት። እወ፣ ሕራይ። ብጣዕሚ፣ ብጣዕሚ ጽቡቕ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም። ስለዚ ኣርእስትና ህድኣት እንድዩ። ምስ ህድኣት እንታይ እዩ ዝኸይድ? ትሕትና፣ ለውሃት ተሰንዩ ዝመጽእ ማለት እዩ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ቅዱስ ብማእሰር ሰላም ጌርኩም ክትሕልዎ ተጋደሉ። ምኽንያቱ እታ ገድሊ ኣይንረስዓያ። ዘይተጋደለ ኣይዕወትን እዩ፣ ዘይተዓወተ ኸኣ ኣኽሊል እምነት፣ ኣኽሊል ጽድቂ ኣይቅበልን እዩ ማለት እዩ። እግዚኣብሔር ይቕረ ይበለልና። ታሽዓይ ይኣኽለኒ ምባል። ገላትያ 5:22፣ ቀዳማይ ተሰሎንቄ ምዕራፍ 5፣ 6ን 8ን፣ ካብ 6 ክሳብ 8፣ ካልኣይ ጢሞቴዎስ 1:7፣ ነዚአን ክልተ ከነንብበን ኢና። ዝተዳለኹም እንተሊኹም ኢድኩም ሓፍ ከተብሉ ትኽእሉ ኢኹም። ቴክስት ክንጽሕፍ ንኽእል ኢና። ይኣኽለኒ ምባል። 6 ክሳብ 8 ተሰሎንቄ። እወ፣ እወ። እባ ደሞ? ሕራይ። ኦኬ። ደጊም ንንቃሕ ንጠንቀቕን እምበር ከምቶም ካልኦት ኣይንደቅስ። እቶም ዘድቅሱን ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ፣ ድርዒ እምነትና ፍቕርን እታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ። እሳ ድያ? እወ፣ እወ፣ እሰ፣ ጽቡቕ ኣላ። እወ፣ እሰ፣ ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ይኣኽለኒ ምባል፣ ይኣኽለኒ ዘይዕጋበት ምስ መጽእ፣ ምስ ምንታይ እተሓስዋ ዘሎ? እቶም ዝሰኽሩ እውን ብለይቲ እዮም ዝሰኽሩ። እቲ ይኣኽለኒ ምባል እንድሕር ተሪፉ፣ እቲ ናብ ስኽራን ዘብጽሕ፣ ካብ ጽጋብ ሓሊፉ፣ ጽምኢ ጠፊኡ፣ ረውዩ ጠሊሉስ ካብኡ ሓሊፉ ብዘይ ዓቐን ምስ ዝኸውን እዩ። ይኣኽለኒ ምባል ምስ ዘይህሉ ዝመጽእ ሳዕቤን እዩ ኣስዒቡ ዘሎ። ምኽንያቱ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ እዩ። ካልኣይ ጢሞቴዎስ 1:7። ካልኣይ ኣቦና መኣዛ ኣለኹሞ ተውፅኣ። ሕራይ። ካልኣይ ጢሞቴዎስ። ሕራይ፣ ሕራይ፣ መኣዛ ቅዱሳን። ካልኣይ ጢሞቴዎስ 1 1:7። 7። እወ። 6ን 7ን ብሓንሳብ ኣለዋ። ክብሪ ንኣምላኽ ይኹን። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕጉሶ እዘክረካ ኣለኹ። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ይኣኽለኒ ምባል፣ ምኽንያቱ እምነት ወስኸና፣ ጎይታ ጠፋእና ዝብልዎ ዝነበሩ፣ ነቲ ስኻ ይኣኽለኒ ምባል ምስቲ ምሳና ዘሎ ምልላይን በቲ ኣብ ውሽጥና ዘሎ ኸዓ ዕጉባት ምዃን። ኣምላኽሲ መንፈስ ሓይልን መንፈስ ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ፣ ነቲ ኣብ ውሽጥኻ ዘሎ ከተሐድሶ እዘክረካ ኣለኹ። እቲ ፍቕሪ መንፈስ ቅዱስ ግና፣ እቲ ፍረ መንፈስ ቅዱስ ግና ፍቕሪ፣ ሓጎስ፣ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ፣ ስኢነ ስለ ዘለኹ ኣይኮንኩን እዚ ዝብል ዘለኹ። ፊልጲ 4:11። ስለዚ ጥሜትን ጽጋብን ስእነትን ሕልፍን ትርፍን ዘለካ ምዃን ኣብ ኩሉን ብኹሉን ልሙድ እየ እዩ ዝብል ሃዋርያ ቅዱስ ጳውሎስ። ኣብ ኩሉን ብኹሉን ልሙድ እየ፣ በቲ ዘለኒ ኸዓ ይኣኽለኒ ምባል ተማሂረ እየ። ግናኸ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ የምጻናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተሎናስ ንሱ ይኣኽለና እዩ። ቀዳማይ ጢሞቴዎስ 6:6፣ 8። 11.7.3 ውህበታቱ ንምዕዳል። ምስ ቤተ ክርስቲያን ኣዛሚድና ንኹሉ ዘርዚርና ስለ ዝረኣናዮ ኣብኡ ተወከስ ኢሉ። ውህበታት መንፈስ ቅዱስ ኣብ ቤተ ክርስቲያን ዝብል ኣርእስቲ ኣብ ዝሓለፈ ግዜና ብሰፊሕ ርኢና ስለ ዝነበርና፣ ውህበታቱ ንምዕዳል ዝብል ምስ ቤተ ክርስቲያን ኣዛሚድና ንኹሉ ዘርዚርና ዝረኣናዮ ኣብኡ ተመሊሽና፣ ነቲ ዘይዘከርናዮ ኣብኡ ተመሊሽና ክንሪኦ ኢና፣ ብፍላይ እቶም መጽሓፍ ዘለና። 11.7.4 ብብዙሕ መገድታት ንምግልጋልና። ጸጋ መንፈስ ቅዱስ ንጎይትነት፣ ጸጋ መንፈስ ቅዱስ ንረብሓ ስጋ፣ ጸጋ መንፈስ ቅዱስ ንኣነንነት፣ ንስልጣን ዘይኮነ፣ ብብዙሕ መገድታት ንምግልጋልና። ቀዳማይ፣ ብመንፈስ ንኸነገልግልን ከነምልኽን ንኽንመላለስን ጎይታና እግዚኣብሔር ኣቦ ብመንፈስን ብሓቅን ንዝሰግድሉ ሰባት ጥራይ ከም ዝቕበል ነጊሩና እዩ። ዮሃንስ 4:23፣ 24። እግዚኣብሔር ብስጋ ዘይኮነስ ብመንፈስ ከም ዝግልገል እውን ሃዋርያ ጳውሎስ ገሊጹልና ኣሎ። ሮሜ 1:9፣ ፊልጲ 3:3። ብመንፈስ ክንመላለስ ከም ዝግብኣና እውን ብተደጋጋሚ ተገሊጹልና እዩ። ምኽንያቱ እቶም ብስጋ ዘለውን ብስጋ ዝመላለሱን ንኣምላኽ ከስምርዎ ኣይከኣሎምን። ስለዚ ሓደ ሓደ ግዜ ኣብ ክልቲኡ ኣጣሚርና ንኸይድ ዘለና ክመስለና ይኽእል እዩ። እቲ ቃል ግን እንታይ ኢሉ? እቶም ብስጋ ዘለዉ ወይ ብስጋ ዝመላለሱ ንኣምላኽ ከስምርዎ ኣይከኣሎምን። ሮሜ 8:4 ክሳብ 9፣ ገላትያ 5:16 ክሳብ 18፣ ከምኡውን ቁጽሪ 25። ሰብ ብመንፈስ ከምልኽን ከገልግልን ክመላለስን ዝኽእል ድማ መንፈስ ቅዱስ ኣብኡ መሊኡን ሓዲሩን እንተኣልዩ ጥራሕ እዩ። ደግማየ፣ ሰብ ብመንፈስ ከገልግልን ከምልኽን ከገልግልን ክመላለስን ዝኽእል ድማ መንፈስ ቅዱስ ኣብኡ መሊኡን ሓዲሩን እንተኣልዩ ጥራሕ እዩ። ስለዚ 30 20 ዓመት ሰሚዕካ፣ 30 20 ዓመት ሰቢኽካ፣ 30 20 ዓመት ቀዲሽካ፣ ኣብ ውሽጥና ለውጢ እንድሕር ዘይመጽእ ኮይኑ፣ ምስቲ መንፈስ ኣምላኽ ወይ ምስቲ መንፈስ ቅዱስ ህይወትና ኣይሓበረን ኣሎ ማለት እዩ። ከምኡ እንተኾይኑ ከዓ ከቢድ ሳዕቤን እዩ ዘምጽእ። ሃዋርያ ቅዱስ ጳውሎስ ኣብ ዕብራውያን 4 እንታይ ኢልዎ ዘሎ? እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ንድሕነት ኣይጠቐሞምን። ስለዚ ኩሉ ግዜ ምስ ትንሰምዖ፣ ትንመሃሮ፣ ትንምህሮ፣ ትነገልግሎ፣ ትንግልገለሉ ምስ ድሕነት ነብስና ዝተተሓሓዘ ምዃኑ ምርግጋጽ ከድልየና እዩ። ካልኣይ፣ ሰማያዊ ውልድነት ክንረክብ ይረድኣና። ጸጋ መንፈስ ቅዱስ እንታይ የረጋግጸልና? ሰማያዊ ውልድነት ንኽንረክብ። ብክርስቶስ ኣሚንና ክንጥመቕ ከለና ብስራሕ መንፈስ ቅዱስ ኢና ውሉድ ኣምላኽ ንኸውን። ብክርስቶስ ኣሚንና ክንጥመቕ ከለና ብስራሕ መንፈስ ቅዱስ እንታይ ንኸውን? ውሉድ ኣምላኽ ንኸውን። ሰብ ብስጋ ክውለድ ከሎ መረጋገጺ ኣለዎ። ብመንፈስ ኣምላኽ ምላድ ከኣ ብዓይኒ ስጋ፣ ከምቲ ጎይታ የሱስ ክርስቶስ ንኒቆዲሞስ ንፋስ ካበይ ከም ዝመጽእ ናበይ ከም ዝኸይድ ድምፁ ትሰምዕ፣ ካበይ ከም ዝመጽእ ናበይ ከም ዝበጽሕ ግን ክትፈልጦ ኣይትኽእልን ኢኻ። ብመንፈስ ምላድ ከኣ ከምኡ እዩ። ብሕሊና ነፍሲ እምበር ብሕሊና ስጋ ዝብጻሕ ኣይኮነን። ስለዚ ብስራሕ መንፈስ ቅዱስ ውሉድ ኣምላኽ ንኸውን። ብክርስቶስ ኣሚንና ክንጥመቕ ከለና እንታይ ንኸውን? ብስራሕ መንፈስ ቅዱስ ኢና ውሉድ ኣምላኽ ንኸውን። ካብ ኣብራኽ መንፈስ ቅዱስ ዘይተወልደ ውሉድ ኣምላኽ ክኸውንን ናብ መንግስቲ ኣምላኽ ክኣቱን ኣይክእልን እዩ። እቶም መንፈስ ቅዱስ ዝመልኦምን ዝሓደሮምን ኩሎም ውሉድ ኣምላኽ እዮም። ዮሃንስ 3 ካብ 3 ክሳብ 6፣ ቲቶ 3:5፣ ሮሜ 8:9። ሳልሳይ፣ ኣብ ውሽጥና ወርትግ ይምስክረልና። እንድሕር ጸጋ መንፈስ ቅዱስ ኣልዩ፣ ፍረ መንፈስ ቅዱስ ኣብ ውሽጥና ኣልዩ፣ ኣብ ውሽጥና እንታይ ይገብር? ወርትግ ይምስክረልና። ኣብ ዝሓለፈ ግዜ ርኢናዮ ነርና። ጽቡቕ ሕሊና፣ ጽቡቕ ሓሳባት፣ ጽቡቕ ስራሕ ክንሰርሕ ከለና የተባብዓና። ውሽጥና ሕጉስ ይኸውን። ውሽጥና ዕረፍቲ ይረክብ፣ ህድኣት ይረክብ። ካብኡ ወጻኢ እግዚኣብሔር ዘይከብረሉ ሓሳብ፣ እግዚኣብሔር ዘይከብረሉ ዘረባ፣ እግዚኣብሔር ዘይከብረሉ ስራሕ ክንሰርሕ ከለና ከዓ ውሽጥና መንፈስ ኣምላኽ ስለ ዝምስክረልና ሰላም ንስእን፣ ቅሳነት ንስእን ማለት። ምስክር ዘይረኸብካሉ ነገር ኩሉ ግዜ ርጉጽነት የብሉን። ንክርስቲያን እቲ ዝዓበየ ምስክሩ ድማ መንፈስ ቅዱስ እዩ። መንፈስ ቅዱስ ድማ ብዛዕባ ክልተ ነገር እዩ ዝምስክረልና። ቀዳማይ፣ ብዛዕባ ውሉድነትና ይምስክረልና። ሮሜ 8:14፣ 17፣ ገላትያ 4:6፣ 7፣ ቀዳመይቲ መልእኽቲ ዮሃንስ ምዕራፍ 3 ቁጽሪ 24፣ ምዕራፍ 4 ቁጽሪ 13፣ ምዕራፍ 5 ቁጽሪ 6። ሰለስተ እንተን ዳሕሮት ኣብ ቀዳመይቲ መልእኽቲ ዮሃንስ ማለት እዩ። ካልኣይ፣ ብዛዕባ ክርስቶስ ድማ ኩሉ ግዜ ይምስክረልና። ብዛዕባ ክርስቶስ ከዓ መንፈስ ቅዱስ ዝሓደረ ህይወት ናይ ጎይታ የሱስ ክርስቶስ ኣምላኽነትን ፍጹም ሰብኣውነትን ተበጃውነትን የረጋግጸልና ወይ ከዓ ይምስክረልና። ዮሃንስ 5:26፣ ግብረ ሃዋርያት 5:30 ክሳብ 32፣ ዕብራውያን 10:15፣ 17። እምነትና ኣብ ክርስቶስ ኩሉ ግዜ ጸኒዑ ክነብር ዝሕግዘና ድማ እዚ ናይ መንፈስ ቅዱስ ምስክር እዩ። እምነትና ኣብ ክርስቶስ ኩሉ ግዜ ጸኒዑ ክነብር ዝሕግዘና ድማ እዚ ናይ መንፈስ ቅዱስ ምስክርነት እዩ። ራብዓይ፣ ብቑዓት ምስክር ክርስቶስ ይገብረና። ብዙሓት እዮም ዝኣምኑ፣ ብዙሓት ከገልግሉ ይደልዩ ወይ ይፍትኑ። መንፈስ ቅዱስ እንድሕር ዘይሓቢሩ ግን ቀጻልነት ኣይህልዎን። ስለዚ ብቑዓት ምስክር ጎይታ የሱስ ክርስቶስ ይገብረና። እንታይ እሱ? ጸጋ መንፈስ ቅዱስ ወይ ከዓ ፍረ መንፈስ ቅዱስ ነው። ካብ ሃዋርያ ጀሚርካ ክሳዕ እቲ ታራ ምእመን ናይ ነፍሲ ወከፍ ክርስቲያን ሓላፍነትን እሙንን ሓቀኛን ምስክር ናይ ክርስቶስ ምዃን እዩ። ሉቃስ 24:18፣ መንፈስ ቅዱስ ምስ ተቐበልኩም ግና ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ኣብ ኩሉ ዓለም ምስክራተይ ክትኮኑ ኢኹም ዝበል። ዮሃንስ 15:27፣ ግብረ ሃዋርያት 1:8 ብዙሕ ጥቕስታት ኣለዎ እዩ። እዚ ድማ ምስ ምምጻእ ክርስትና ዝጀመረ ዘይኮነስ ኣብ ብሉይ ኪዳን ጀሚሩ ዝነበረ ናይ ነፍሲ ወከፍ ሰብ ሓላፍነት እዩ። ኣብ ትንቢት ኤርምያስ 43:10ን 12ን፣ ከምኡውን ኣብ ትንቢት ኤርምያስ 44:8፣ 8:2፣ ኣብዚ ናይ ሓዲስ ኪዳን ምስክር ኣይገበረን ኣሎ። ብዙሕ ናይ ብሉይ ኪዳን ጥቕስታት ኣለዎ እቶም መጽሓፍ ዝሓዝና። ንርእሱ ጎይታና እሙንን ሓቀኛን ምስክርን እዩ። ጎይታና የሱስ ክርስቶስ እንታይ እዩ? እሙንን ሓቀኛን ምስክር እዩ። ዮሃንስ ወንጌል 18:34፣ ራእይ ዮሃንስ 1:5፣ ራእይ ዮሃንስ 3:14። እግዚኣብሔር ባዕሉ እውን ምስክር እዩ። ዘፍጥረት 31:50። ብዙሕ ግዜ ቅዱሳን ኣቦታትና ብፍላይ ነቢያት እግዚኣብሔር ምስክርና እዩ እንዳበሉ እዮም ብትብዓት ዝዛረቡ እዩ። ኢያሱ 23:27፣ መሳፍንቲ 11:10፣ ከምኡውን ቀዳማይ ሳሙኤል 12:5። ሳሙኤል፣ ነቢ ሳሙኤል መስክሩ፣ ኣብ ስልጣን ዝነበረሉ 40 ዓመት መስክሩ፣ ንመን በደልኩ፣ ካብ መን መማለዲ ተቐቢለ ፍትሒ ኣቕነንኩ ክብሎ እንከሎ፣ ኩሎም እቶም ህዝቢ ምስ መስከሩ፣ ምስክርነት ሰብ እሙን ኣይኮነን፣ እግዚኣብሔር ክምስክር ኣለዎ ምስ በለ፣ እግዚኣብሔር ብደመናን ብነጉድን ከም ዝመስከረሉ። ስለዚ እግዚኣብሔር ባዕሉ እውን እንታይ እዩ? ምስክር እዩ። ስለዚ መንፈስ ቅዱስ ብቑዓት ምስክር ናይ ኣምላኽ ክንከውን፣ ብምርዳእ ተማቐልቲ ኣምላኻዊ ባህሪ ክንከውን ይረድኣና ማለት እዩ። ምኽንያቱ ቃል ወንጌል ምስባኽ ምስክር ክርስቶስ ምዃን ክንትግብሮ ዝግብኣና ትእዛዝ እምበር ኣብ ምርጫና ዝወድቕ ኣይኮነን። ግብረ ሃዋርያት 5:19-21። ነቦታትና ሃዋርያት ካብቲ ቤት ማእሰርቲ ኣውፂኡ፣ ቤት ማእሰርቲ ከይተኸፍተ "ኬድኩም ኣብ ቤት መቕደስ እዚ ቃል ዝምስክር መስክርዎ" ኢሉ ዝኣዘዞም እዩ። ስለዚ ምእንቲ ጎይታ የሱስ ክርስቶስ፣ ምእንቲ ወንጌል ምምስካር ትእዛዝ እምበር ምርጫ፣ እንተደለኻ ትገብሮ እንተደለኻ ትገድፎ ኣይኮነን። ግብረ ሃዋርያት 18:9 ክሳብ 10። ግብረ ሃዋርያት 22:14 ክሳብ 15 ብዙሕ ጥቕስታት ኣለዎ። ብዛዕባ እቲ ብእግዚኣብሔር ዝተገብረልና ኩሉ ሰናይ ግብሪ እውን ነዚ ኩሉ ነዚ ክንምስክር ግቡእና እዩ። ብዛዕባ እቲ ብእግዚኣብሔር ዝተገብረልና ኩሉ ሰናይ ግብሪ እውን ነዚ ክንምስክር ግቡእና እዩ። መዝሙር ዳዊት 26:7፣ መዝሙር ዳዊት 19:172፣ መዝሙር ዳዊት 145:11 ብዙሕ ጥቕስታት ኣለዎ። ብዛዕባ ክርስቶስ ኮነ ብዛዕባ ዝተገብረልና ሕያውነት ምምስካር ምስ እንኣቢ እንተዘይ መስኪርና፣ ምስቲ ኣብ ውሽጥና ዝሓደረ መንፈስ ቅዱስ ምትሕብባርን ንዕኡ ምእዛዝን ከም ዝኣበና፣ ወይ ድማ ነቲ መንፈስ ኣጥፊእናዮ ሓዲጉና ከም ዝኸይድ ነረጋግጽ ኣሎና ማለት እዩ። ቀዳማይ ተሰሎንቄ 5:19፣ "ሓዊ መንፈስ ቅዱስ ኣይተጥፍኡ" ትብል ቃል እያ ሒዛ ዘላ። መዝሙር ዳዊት 51:11 ኸዓ "ቅዱስ መንፈስካ ኣይተግድፈኒ" ዝብል። ቀዳማይ ሳሙኤል 16:14፣ መንፈስ ቅዱስ ንሳኦል ከም ዝሓደጎ መንፈስ ርኹስ ከም ዝኣተዎ ካብዚ ከም ዝሰውረና። ሳሙኤል 16:20፣ መንፈስ እግዚኣብሔር፣ መንፈስ ቅዱስ ንሳምሶን ክገድፎ ከሎ፣ ሳምሶን ግን መንፈስ ቅዱስ ከም ዝገደፎ ይፈልጥ ኣይነበረን። ሓሙሻይ፣ ሓይሊ ኣልቢሱ ዓቕሚ ይኾነልና። ንሕና ውዱቕ ስጋ ዝለበስና ድኹማት ፍጥረት ስለ ዝኾንና፣ ኣብ ስጋና ሰናይ ነገር ስለ ዘየልቦ፣ ብዘይ ረድኤት ኣምላኽ ዝኾነ ነገር ክንገብር ዓቕሚ የብልናን። ወንጌል ዮሃንስ 15:5፣ "ብዘይ ብኣይ ዋላ ሓደ እኳ ክትገብሩ ኣይትኽእሉን ኢኹም።" ሮሜ 7:18-19፣ ከምኡውን ብዙሕ ጥቕስታት ኣለዉ። ብሓይሊ ኣምላኽ ጥራይ ኢና ክንገብር እንኽእል። ፊልጲ ወይ ፊልጵስዩስ 4:13፣ "በቲ ንሱ ዝህበኒ ሓይሊ ንኹሉ ይኽእሎ እየ" ትብል ጥቕሲ እያ ዘላ። ብዙሕ ጥቕስታት። ስለዚ ድማ ሓይሊ ካብ መንፈስ ቅዱስ ክሳዕ ዝቕበሉ ኣብ ኢየሩሳሌም ከይወፁ ጎይታና ንሃዋርያት ኣዘዞም። ግብረ ሃዋርያት 24:49፣ 1:8፣ ካልእ እውን ጥቕስታት ኣለዎ። ኩሉ ሓይሊ ካብ ኣምላኽ እምበር ካብ ካልእ ኣካል ወይ ካባና ኣይኮነን። ካባና ኮይኑ ኣይፈልጥን እዩ። ካልኣይ ሳሙኤል 20:40፣ ኢሳያስ 28:51፣ ከምኡውን 40:31። እግዚኣብሔር እዩ ሓይልና። ኩሎም ቅዱሳን ዝገለጽዎ ሓቂ ኸዓ ንሱ እዩ። እግዚኣብሔር እዩ ሓይልና። ኩሎም ቅዱሳን ዝገለጽዎ ሓቂ ኸዓ ንሱ እዩ። ዘጸኣት 15:21፣ ዘዳግም 33:9። ነቲ ሓይሊ ኣምላኽ ናባና ኣውሪዱ ሓይልና ዝገብሮ ድማ መንፈስ ቅዱስ እዩ። ሉቃስ 24:49፣ ግብረ ሃዋርያት 1:8። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ንሎሚ ኣብዚ ደው ከነብሎ ኢና። ንሕና እንተለና ኣምላኽ ከኣ እተፈቐዶ ኣብ ዝመጽእ ግዜ ክንቅጽሎ ኢና። ናብ ናይ ጉባኤ ግዜ ኢና ክንሰጋገር። ናብኡ ቅድሚ ምስግጋርና ብመዝሙር ዝተዳለኹም እንተለኹም ክቕበለኩም። ኣነ ኣለኹ ኣቦና። እንታይ ሙለ? ኣነ ክዝምር ዶ? ሕራይ። ቀሪበያ ነይረ እየ። ደሓን ህድእ ኢልኪ ደሓን። እግዚኣብሔር ይሓግዘኒ። ናይ ኣሜን። እንታይ ኣሜን። እወ፣ እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ ብባህሪኻ ትብል ናይ ዲያቆን ነጋ ፈትና። ሕራይ። ይሓግዘኒ። እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ብሕሱም ጭንቀት ተቐቢበ፣ ገጸይ ብንብዓት ምስ ተሓጽበ፣ ንጸሎተይ ሰሚዕኻዮ፣ ልበይ ሓጎስ መሊኻዮ። ንጸሎተይ ሰሚዕኻዮ፣ ልበይ ሓጎስ መሊኻዮ። እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ብህያው ቃልካ ፈዊስካኒ፣ ካብ ውድቀት እውን ኣልዒልካኒ፣ መቓውሐይ ሰባቢርካ፣ ኣቒምካኒ ኣብ ቅድሚ ገጽካ፣ መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ። እንታይ ወፆ ንፍርድኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ካብ ምሕረትካ ተላዓለ፣ ብዙሕ ውበት ተቐቢለ፣ ትብዓት ረኺበ ብጸጋኻ፣ እነኹ እውጅ ንምድሓንካ። ትብዓት ረኺበ ብጸጋኻ፣ እነኹ እውጅ ንምድሓንካ። እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ብህያው ቃልካ ተፈዊሰ፣ ካብ ውድቀተይ ኣልዒልካኒ፣ መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ፣ መቓውሐይ ሰባቢርካ፣ ኣቒምካኒ ቅድሚ ገጽካ። እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ። ሓቂ ፍሉይ ዝኾነ ኣምላኽ ኣለና። ኣሜን። እግዚኣብሔር ይሃበለይ። ብቓላቱ እግዚኣብሔር ዝተመስገነ ይኹን። ዝማሬ መላእኽቲ የስምዓልና ሙሉ ሓብትና። እግዚኣብሔር እንታይ ወፆ ንፍቕርኻ፣ ኣድልዎ የለን ኣብ ፍርድኻ፣ ኩሉ ተማልእ ፍሉይ ኢኻ፣ ንስኻስ እምበር ብባህሪኻ እንዳበለት እያ ክትዝምረልና ጸኒሓ። ፍርዲ ኣምላኽ ዘይልወጥ ዘይቅየር፣ ንዝዓበየ ንዝነኣሰ፣ ንዝነኣመነ ንዝኸሓደ፣ ብሓቂ እቲ ፍሉይ ዝገብሮ እግዚኣብሔር ሓቀኛ ፈራዲ ዝብል፣ እዚ ኣመንቲ ጥራይ ዘይኮነ ኣህዛብ እውን ከይተረፈ ዝምስክርዎ ሓቂ እዩ። ኣብ መሳፍንቲ ምዕራፍ 1 ቁጽሪ 7፣ ኣደኒ ቦዜቅ ድማ ዓበይቶ ኢደ እግሮም እተቖርጹ 70 ነገስታት ኣብ ትሕቲ መኣደይ ርፍራፍ ይላቖሙ ነይሮም እዮም እሞ፣ ኣምላኽ ከምቲ ግብረይ ፈድዩኒ በለ። ኣምላኽ ከምቲ ግብረይ ፈድዩኒ። እንታይ ዝገብር ነይሩ እዚ ንጉስ እዚ? ነቶም ዘዝማረኾም ምሩኻት እንታይ ይገብር? ኣጻብዕቶም ቆሪጹ እንታይ ይገብሮም? ንግሆ ርፍራፍ ይድርብየሎም እሞ ኣጻብዕቶም ስለ ዝተቖርጸ በቲ ዝተቖርጸ ጉንቦ ኢዶም እናላገቡ ኣብ ቅድሚኡ፣ ነዚ ምርኣይ ደስ ዝብሎ ነይሩ፣ እቲ ኣብ ውሽጡ ዝነበረ ርኹስ መንፈስ ማለት እዩ። ስለዚ ግዜ ሓልዩ፣ ከምኡ ኢሉ ስለ ዝነብር፣ ብጎበዙ ዝነብር በጽሒ ወይ ትነብር በጽሒ፣ ምስ ስልጣኑ ዝነብር በዓል ስልጣን፣ ምስ ሃብቱ ዝነብር በዓል ሃብቲ፣ ምስ ፍልጠቱ ዝነብር በዓል ፍልጠት ስለ ዘየለ፣ ምስ ማረኽዎ፣ እቶም ዝማረኽዎ ሰባት እግዚኣብሔር ገሊጹሎም እንታይ ገረሞ? ልክዕ ከምታ ንሱ ዝገብረን ነበረ፣ ነተን ኣጻብዕቱ ንብሙለአን ቆሪጾመን ማለት እዩ። ሽዑ እንታይ እዩ ዝብል? ኣብ ዓበይተ እደ እግሮም እተቖርጹ 70 ነገስታት ኣብቲ መኣደይ ርፍራፍ ይላቐሙ ነይሮም እዮም እሞ ኣምላኽ ከምቲ ግብረይ ፈድዩኒ በለ። ስለዚ እቲ ኩነታት ከይመጸ ነቲ ክፉእ ግብሩ ተኣሪሙ ተነሲሑሉ እንተዝኸውን ነይሩ እዚ ፍርዲ እዚ ኣይምመጸን ነይሩ። ስለዚ እንታይ ይወጾ ንፍቕርኻ ኣድልዎ የልቦን፣ ኣብ ፍርድኻ ኩሉ ተማልእ ፍሉይ ኢኻ እስኻስ እምበር ብባህሪኻ። ስለ ቃላቱ ስለ መዝሙሩ እግዚኣብሔር ዝተመስገነ ይኹን። ደጊመ ሙሉ ሓብትና ዝማሬ መላእኽቲ የስምዓልና። ነቲ መዝሙር ከዓ ኣብ ውሽጥና እናስተንተናዮ፣ ምስ ህይወትና እናናጻጸርናዮ ንበረኸት ንሓጎስ ክንጥቀመሉ ናይ እግዚኣብሔር ቅዱስ ፍቓድ ይኹነልና። ሕጂ ኣብዚ ናይ ሎሚ ዘምሰናዮ ይኹን ወይ ኣብቲ ዝሓለፈ ግዜ ብዛዕባ እዚ ክንሪኦ ዘምሰና፣ ትሽዓተ ፍረ መንፈስ ቅዱስ ይኹን ካልኦት ካብቶም ሎሚ ዝረኣናዮም ወይ ካብቲ ዝሓለፈ ተወሳኺ ሓሳባት ነዚ ጉባኤና ዝድርዕ፣ ከምኡውን ሕቶ፣ ርእይቶ፣ ነቐፌታ ኩሉ ክንቅበል ድልዋት ኢና እሞ ናይ ጉባኤ እቲ ግዜ ግዜና ንጠቐመሉ። ህይወት ሓብትና ኢድካ ሓፍ ኣቢልክ ነይርኪ፣ ዝጸንሐት ዶ ትኸውን ናይ ሕጂ እያ? ኣቦና ዝጸንሐት እያ፣ ናይቲ ምንባብ እያ ነይራ ዓንተወይ። ኦኬ፣ ኦኬ፣ ኣራይ። ስለዚ እግዚኣብሔር ይመስገን ምስቲ ናይ ዘበንና ዘሎ መንፈሳዊ ዝመስል ስኽራን፣ መንፈስ ቅዱስ ምዝራብ፣ መንፈስ ቅዱስ ክንመልኣካ፣ መንፈስ ቅዱስ ክንመልኣኪ፣ መንፈስ ቅዱስ ተመልየ ኢልካ ብቓል ዝግለጽ ዘይኮነ፣ ከምቲ ቃል እግዚኣብሔር ዘለዎ ጸጋ መንፈስ ቅዱስ ዘለዎ ህይወት ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከዓ ዝጭበጥን ዝድህሰስን ምዃኑ ኢና ካብቶም ሎሚ ቀንዲ ኣርእስትና ዝነበረ። ኣብ ህይወትና ከዓ ኩሉ ግዜ ኣብ ህይወትና እዞም ፍረታት እዚኣቶም ኣለዉ ዶ የለውን? ኩሉ ግዜ ነብስና ክንትስእ፣ ክንድቅስ፣ ክንበልዕ፣ ክንሰቲ፣ ክንወፍር፣ ክንኣቱ ንህይወትና ምስኦም እናተነጻጸርና ክንሪኣ እሞ ጭቡጥ ዝኾነ ነገር ከይንጋገን ከይነጋግን ከይንስሕትን ከይንስሕትን እግዚኣብሔር ክረድኣና እዩ። ሕራይት ግዜና ንጠቐመሉ። ኣቦና ኣነ ህይወት እየ። ሕራይ ህይወት ሓብትና። እወ፣ ቁሩብ እታ ሽሙ ሕቶ እያ መስለኒ። ሕቶ ክብል ኣይክእልን እየ፣ ግን እዚኣ መጽሓፍ ከንብብ ከለኹ ብዛ ናይ ሎማዓንቲ ማለትሲ ናይ ፍረ መንፈስ ቅዱስ እቲአን ገሊጽወን ዘሎ ኩለን ኣብኡ ፍቕሪ፣ ሓጎስ፣ ሰላም፣ ዓቕሊ፣ ለውሃት፣ ህይወት፣ እምነት፣ ድሕነት ይኣኽለኒ ምባል እዚአንስ ኩለን ኣብዚ ሕጂ ብጣዕሚ፣ መቸም መድኃኔዓለም ተመስገን ነዚታት ክንመሃር ዘብቅዓና። ኣቦታትና ከዓ ኣብዚ ኩሉ ትገልፁልና ዘለኹም ንኣምላኽ የመስግኖ። እዚአን ግን ብሕልፊ ሕጂ ኣብዚ ህይወትና ብጣዕሚ ኣገዳሲ እየን። ሕጂ ሲ እንዳንበብኩ ከለኹ ኣብ ጋላትያን 6፣ I don't know፣ ምናልባት ተጋጊ ክኾን ንኽእል እየ፣ ግን ነዚአን ኩለን ትጥርንፈን ኮይኑ ክስታይ ገይረያ። ጋላትያን 6:8 ሲ እቲ ንስግኡ ኢሉ ዝዘርእ ካብቲ ስጋስ ጥፍኣት ክዓጽድ እዩ። እቲ ንመንፈሱ ኢሉ ዝዘርእ ግን ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። ሕጂ እዚአን ሲ እዚአን ኩለን ክትዘርእ እንድሕር ዘሪእናየን ከምኡ ኮይኑ ተርኢ። እዚአን ኩለን ተዋሂበናና ዘሏስ ኣብቲ ህይወትና እንተቢልናየን ሲ ብደንቢ ተጠቂምናለን ሲ እቲ መንፈስ ዝኾነ ዘርኢ ኢና ንገብር ዘለና ንህይወት፣ ኣሚን፣ ናይ ዘለኣለም ህይወት ክንዓጽድ። እዚኣ ሲ ከምኣ ድያ ዋላስ ክስታይ ዘብል ዘለኹ ይጋገ ኣለኹ? ቁሩብ ከተብርሁለይ። እታ ናይ ገላትያን ሲ ንዕዚአን ኩለን ትጥቕልለን ኮይኑ ተሰሚዑኒ። እዚኦም ፍረ መንፈስ ቅዱስ በብሰለስተ ኣብ ሰለስተ እዮም ዝኸፍልዎም ኣቦታት ቤተክርስትያን። እቶም ሰለስተ ብቐጥታ ምስ ኣምላኽ ንራኸበሎም እዮም። እቶም ሰለስተ ከዓ ምስ ኣምላኽ ምስ ተራኸብና ካብ ኣምላኽ ኣብ ህይወትና እንመልኦ እዮም። እቶም ሰለስተ ከዓ ምስ ዓብዪ ኮነ ምስ ንእሽቶ፣ ምስ ኣማኒ ኮነ ምስ ዘይኣማኒ፣ ኣብ ግዜ ራህዋ ኹን ኣብ ግዜ ጸገም ምስ ዝኾነ እንነብረሎም እዮም። ስለዚ ኣብ ሰለስተ ተኸፊሎም ኣለዉ። መጀመርያ በቶም ሰለስተ ምስ ኣምላኽ ንራኸብ። ምስ ኣምላኽ ምስ ተራኸብና እቶም ሰለስተ ፍረ መንፈስ ቅዱስ ኣብ ውሽጥና ይፈሪ። እቶም ሰለስተ ኣብ ውሽጥና ምስ ፈረዩ ከዓኒ ምስ ካልእ ኣብ ንራኸበሉ በቶም ኣብ ውሽጥና ፈርዮም ዘለዉ ሰለስተ ነገራት ከዓ ምስ ካልኦት ንራኸብ ማለት እዩ። ሕጂ እቶም መጀመርያ ቀዳሞት ምስ ኣምላኽ ንራኸበሎም እምነት፣ ሓጎስ፣ ፍቕሪ እዮም። እምነት፣ ሓጎስ፣ ፍቕሪ። ስለዚ በዚኣቶም ምስ ኣምላኽ ብግቡእ ምስ ተራኸብና ሰለስተ ነገር ንፈሪ ማለት እዩ። ንሳቶም ከዓ እንታይ እዮም? ህድኣት፣ ዓቕሊ፣ ሕያዋንነት፣ ይኣኽለኒ ምባል። እዚኦም ኣብ ውሽጥና ንፈሪ ማለት እዩ። እዚኦም ኣብ ውሽጥና ምስ ፈረዩ እቶም ሰለስተ ምስ ከባቢና ዝኸዱ እዮም ማለት እዩ። እሶም ከዓ እንታይ እዮም? መጀመርያ ለውሃት፣ ካልኣይ ሕያውነት፣ ሳልሳይ ከዓ ሰላም። ስለዚ ከፋፊልና ንርኣዮ እሞ እሺ። ምስ ኣምላኽ ንራኸበሎም እምነት፣ ሓጎስ፣ ፍቕሪ። እዚ ሓጎስ ከምቲ ዝረኣናዮ ስለ ዝረኸብካ፣ ስለ ዝሰለጠካ፣ ስለ ዝጠዓመካ ዘይኮነስ ምስቲ ምስ ኣምላኽ ዘለና ርክብ። ኣብ ኤርምያስ ክገልጾ ከሎ ኣብ ምዕራፍ 16 ምዕራፍ ቁፅሪ 15፣ "ወእግዚኣብሔር ንቓላትካ ምስ ረኸብክዎ በላዕኽዎ፣ ብስምካ ተሰሚየ ናትካ እየ እሞ ንልበይ ይፍስሃን ናይ ኣምላኽ ብምዃነይ፣ ኣምላኽ ብመልክዕ ኣምላኽ ብደሙ ዝሓፀበኒ ምዃነይ" ኢሉ። "ብስምካ ተሰሚየ ናትካ እየ እሞ ቃላትካ ንልበይ ፍስሃን ሓጎስን።" በዞም ሰለስተ ምስ ኣምላኽ ምስ ተራኸብና ኣብ ውሽጥና መነመን ይፈርዩ? ህድኣት፣ ዓቕሊ፣ ይኣኽለኒ ምባል። ፍረ መንፈስ ቅዱስ ህድኣት፣ ህዱኣት ንኸውን፣ ዓቃላት ንኸውን፣ ካልእ ከዓ ዕጉባት፣ በቲ ዘለና ዕጉባት ንኸውን። እዞም ሰለስተ እዚኦም ምስ ፈረና ብድሕሪኡ ምስ ሰባት ኣብ ንራኸበሉ እንታይ ንኸውን? ለውሃት፣ ሕያውነት፣ ሰላም። ስለዚ ሰላም ኣምላኽ ከዓ ኣብ ልብኹም ይንገስ። ንሰላም ድለያ ሰዓባ እውን። ምክንያቱ ካብ እከይ ረሓቕ፣ ሰናይ ከዓ ግበር፣ ንሰላም ድለያ ሰዓባ እውን እዩ። ስለዚ ከዓ እዩ ገበርቲ ሰላም ውሉድ ኣምላኽ ክበሃሉ እዮም ኢሉ። ንፅቡቕ ዝገበሩሎም፣ ንፅቡቕ ዝገበሩልካ፣ ምሳኻ ንዝመስሉ፣ ሓሳብካ ንዝድግፉ ኣይኮነን። እሱም ኣህዛብ እውን ፅቡቕ ንዝገበሩሎም ይገብሩ እዮም። ንዝፈተዎም፣ ንዝፈትውኻ ምፍታው፣ ፅቡቕ ንዝገበሩልካ ፅቡቕ ምግባር፣ ወይ ከዓ ምስቶም ምሳኻ ሓደ ራእይ ዘለዎም ንዓቶም ምስኣቶም ሰላም ምዃን፣ እዚ እሞ ኣህዛብ እውን ይገብርዎ እዮም ኢሉ። ክርስትያን ግን ምስቶም ዝብድሉኻ ሰላም ምግባር፣ ምስቶም ዝገፍዑኻ፣ ምስቶም ዘሳቅዩኻ ብሕያውነት ናብ ኣምላኽ ብዛዕባኦም ምቕራብ እዩ። ኣብ ናይ እስጢፋኖስ ህይወት ክንሪኦ ከለና ሲ ብዳርባ እምኒ እናጨፍጨፍዎ ከሎስ፣ "ዎ ኣቦይ ዝገብርዎ ኣይፈልጥን እዮም እሞ ሕደገሎም። ምክንያቱ እንድሕር ንሳቶም ኣብ ሲኦል ከይዶም ነቲ ደም ምእንትኦም ደም ዝፈሰሰ ደም ክርስቶስ ከንቱ ስለ ዝገብርዎ እንታይ ኢሉ ዝገብርዎ ኣይፈልጥን እዮም እሞ።" ስለዚ ደጋጊምና ክንሪኦ ክርስትና ማለት እዚ እዩ። ፍረ መንፈስ ቅዱስ ዘይብሉ ህይወት ክርስትያን ኣይኮነን። ንርኣያ ንነብስና። ብዙሕ ፍልጠት ክህልወና ክእል እዩ፣ ብዙሕ ፍልጠት፣ ብዙሕ ስልጣን ክህልወና ክእል እዩ፣ ብዙሕ ግዜ ኣገልጊልናን ተገልጊልናን ክንከውን ንኽእል ኢና። ግን ፍረ መንፈስ ቅዱስ ዘይብሉ ኣማኒ ወይ ፍረ መንፈስ ቅዱስ ዘይብሉ ህዝቢ ናይ ክርስቶስ ኣይኮነን፣ ክርስትያን ኣይኮነን። ስለዚ፣ ሓደ ካብቲ ህይወት ሓብትና ዘለዓለቶ፣ ሰብ ነቲ ዝዘርኦ እዩ ዝዓጽድ። ሰላም ዝዘርአ ፍረ መንፈስ ቅዱስ ሃለዎ ሰላም ከዓ ክዓጽድ። ብኣንጻሩ ጽልኢ ወይ ህውከት ዝዘርአ ከዓ ህውከት እዩ ክዓጽድ፣ ክርስትያን ኣይኮነን። ውፅኢት ናይ ሓጢኣት ከዓ ሞት ኢልዎ ኣሎ ማለት እዩ። ስለዚ ምስኡ ዝተተሓሓዘ እዩ። ነዘን ትሽዓተ ስነ ምግባር ግን እታ ጥቕሲ እቲኣ ክትውክለን ኣይትኽእልን እያ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቁሩብ ገሊፀያ ክኸውን ተስፋ ገብር። እወ ኣቦና በሪሃትለይ ቃል ህይወት የስምዓልና። Thank you። At least እታ ብሬክ ምስ ገበርክዋ እውን ብዙሕ ንዓና ብሕልፊ ንሕጂ ንዓና ኣብዚ እዋን እዚ ሲ እዚአን ነጥብታት ሲ ኣብ ሰለስተ ስለ ዝመቐልክዎም ጌርኩም ስለ ዝገለፅኩምልና ከዓ ሞር በሪሃትለይ። እግዚኣብሔር ይመስገን። እግዚኣብሔር ይመስገን። Thank you። እምነትና ምስ ኣምላኽ ምስ ጸንዐ፣ በቲ ምስ ኣምላኽ ዘለና እምነት እንታይ ንኸውን? ኩሉ ግዜ ሕጉሳት ንኸውን። ኣቦታትና ሃዋርያት ዝባኖም ደምን መግልን ጃሕጃሕ እናበለ ከሎ፣ ይሕጎሱ ነይሮም፣ ዘይቅንዘው ነይሮም ኣይኮነን። ስለዚ እቲ ሓጎስ ክብል ከሎስ፣ ዕሙቕ ኢልና እንተርኢናዮ እንዳተቐንዘው ከለዉ ስለምንታይ እዮም ይሕጎሱ ነይሮም? እቲ ጸሓፊ ናይ ግብረ ሃዋርያት ኣገሊጽዎ ከም ዘሎ ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተረኽቡ ከዓ ካብቲ ዋዕላ እናተሓጎሱ። ምክንያቱ እቲ ብስሙ ምሕሳር ኣይኮነን ተሓጎስ፣ ብመጠን ንስሙ ዝሓሰርዎ ኣብ ቅድሚ ኣምላኽ ክቡራት ስለ ዝኾኑ ውፅኢቱ ዘለኣለማዊ ክብሪ ስለ ዝኾነ እዩ። ስለዚ ብመጠን፣ ካብቲ ዋዕላ እንታይ ኮይኑ? ካብቲ ዋዕላ እናተሓጎሱ ወፁ። ብስሙ ክሓስሩ፣ ምእንቲ ስሙ ክዋረዱ፣ ሰሪቖም፣ ሓስዮም፣ ዘይገንዘቦም ኣልዒሎም፣ ዘምዮም ዘይኮነስ ምእንቲ ስሙ ስለ ዝነበረ እቲ ሕስራን ምእንቲ ስሙ ክሓስሩ ብቑዓት ስለ ዝኾኑ ካብቲ ዋዕላ ምእንቲ ስሙ ብምሕሳሮም፣ ምእንቲ ስሙ ብምእሳሮም፣ ምእንቲ ስሙ ብምግራፎም፣ ምእንቲ ስሙ ብምስቃዮም ሲ ካብቲ ዋዕላ እናተሓጎሱ ወፁ ይብል። ስለዚ፣ እምነት መሰረት ነገር እዩ። ምስቲ ብእምነት ንረኽቦ ምስ ኣምላኽ ከዓ ኩሉ ግዜ ሕጉሳት ንኸውን። እዚ ሓጎስ እዚ ከዓ ፍቕሪ እግዚኣብሔር፣ ፍቕሪ ህይወት፣ ፍቕሪ ብጻይ ኣጀሚሩ ኣብ ምንታይ እዩ ዘብጽሓና? ጸላእትኻ ምፍቃር፣ ምእንቲ ጸላእትኻ ምንብርካኽ፣ ምእንቲ ጸላእትኻ ምጽላይ ክሳብ እዚ ደረት እዚ፣ ክሳብ እዚ ብራኸ እዚ እዩ ዘብጽሓና ማለት እዩ። ስለዚ በዞም ሰለስተ እዚኦም እዮም ምስ ኣምላኽ ንራኸብ። በዞም ሰለስተ እዚኦም ብትኽክል ተተራኺብና እቶም ሰለስተ ህድኣት፣ ዓቕሊ ይኣኽለኒ ምባል ኣብ ኣነ ህዱእ ድየ? ሸበድበድ በድበድበድ ዘብለና ነገር ተደኣልዩ እንታይ ኮይነ እየ ዘይሃድእ ዘለኹ? እንታይ እዩ ዝጎድለኒ? ንኸይሃድእ ዝገብረኒ እንታይ እዩ ኢልና ክንሪኣ ንነብስና። ህድኣት፣ ዓቕሊ ይኣኽለኒ ምባል። ስለዚ እዚአን ኣብ ውሽጥና ንዓና እየን ማለት። እዚአን ንዓና ከም ኣመንቲ ከም ክርስትያን ንኽንነብር እየን። ሕጂ ምስ ካልኦት ከዓ ምርኻብ ስለ ዘድልየና ክንራኸብ ከዓ ግድን ስለ ዝኾነ ምስ ኣመንቲ፣ ምስ ዘይኣመንቲ፣ ምስ ክፉኣት፣ ምስ ሕያዎት፣ ምስ ኩሉ ኣብ ንራኸበሉ እተን መራኸቢና እንታይ እያ? ለውሃት፣ ንኩሉ ሰብ ለውሃት፣ ሕያውነት፣ ሰላም ምዃን፣ ሰላማዊ ምዃን፣ ሰላም ምግባር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። Thank you ኣቦና፣ ቃል ህይወት የስማዓልና። ኣሜን ኣሜን። ንኩላህና ቃለ ህይወት የስማዓልና። ሕራይ ዝተዳለና እንተለና ኢድኩም ሓፍ ከተብሉ ትኽእሉ ኢኹም። ኣብታ ሪኣክሽን ትብል ዘላ ንዓ ጥውቕ ምስ ኣበልናያ ኣብቲ ታሕቲ ዘሎ ባተን እቲ ናይ የእዳው ምልክት ክረኣየና እዩ። ንዓ ጥውቕ ኣቢልና ኢድና ክነልዕል ንኽእል ኢና። ብድምፂ እውን ክሰምዓኩም ይኽእል እየ። ኣብ ስራሕ ክትዛረቡ ዘይትኽእሉ እውን ቴክስት ጌርኩም ክመፅእ ይኽእል እዩ። ኣብቲ ቻት ክመፅእ ይኽእል እዩ ማለት እዩ። ኣይ ሳሙኤል ሓውና። ቃለ ህይወት የስማዓልና። ኣሜን። ንኩላህና ቃለ ህይወት የስማዓልና። ኣሜን። ኣነሲ ክልተ ሕቶ ኣለዋኒ። ሕራይ። እታ ቀዳመይቲ ብዛዕባ መብዛሕትኡ ግዜ ከምቲ ንእግዚኣብሔር መንፈስ ቅዱስ ልክዕ ከም እግዚኣብሔር ኣቦን ከም እግዚኣብሔር ወድን ኣብ ጸሎት ማለት እዩ ክንጽሊ ከም ዘለና ብዙሕ ጥልቕ ዝበለ ኣፍልጦ የለን። ብዙሕ ዋላ እውን ኣይንጥቀመሉን ኢና እሞ ልክዕ ከምቲ ኣብ ሉቃስ 11:13 ዘሎሲ እቲ ኣብ ሰማይ ዘሎ ኣቦይ ግዳ ንዝለመንኩሞ ክንደይ ኣብዚሑ መንፈስ ቅዱስ ዘይሂበኩም ይብለና። ሕጂ መንፈስ ቅዱስ ክህበና ንመንፈስ ቅዱስ ከዓ ልክዕ ከም እግዚኣብሔር ወልድ ከም ጎይታናን መድሓኒና የሱስ ክርስቶስ ከነመስግኖን ክንጽልን ክንውድሶን ከም ዘለና ቁርብተይ እስከ መብርሂ ክትቡና። ካልኣይቲ ከዓ ኣብታ መጀመርያ ክንጅምር ከለና ዝረኣናያ ፍረ መንፈስ ቅዱስ እዚኦም ጥራዮም እሞ እዚኦም ጥራይ ኣይኮኑን ካልእ እውን ከም ዘለዉ ፍረ መንፈስ ተባሂልና እሞ ምናልባሽ ብዛዕባኦም ከዓ ካብዚኦም ወፃኢ ከም ዘለዉ ተፃሒፋ ኣላ እታ መፅሓፍ ከም ዝመሃርኩምና። እግዚኣብሔር ይመስገን። እቲ ኣብታ ጸሎተ ሃይማኖት ኣቦታትና ኣብ ጉባኤ ቁስጥንጥንያ ኣቐሚጦሞ ዘለዉ ብዛዕባ መንፈስ ቅዱስ መቅደንዮስ ምስ ከሓደ ምስ ኣቦን ምስ ወድን ምስ መንፈስ ቅዱስን ነመስግኖ፣ ነምልኸሉን ንሰግደሉን ነመስግኖን ንሱ ብነቢያት ዝተዛረበ እዩ። ካብዚ ብወግዒ ቅድስቲ ቤተክርስትያን ኣቐሚጣቶ ኣካል ናይ ቅድስቲ ስላሴ መንፈስ ኣምላኽ መንፈስ ቅዱስ ኣካል ቅድስቲ ስላሴ ምስ ሃዋርያት ዘለዎ ኣነ ከይከድኩ መንፈስ ቅዱስ ኣይመጽን እዩ። ኣብ ዝሓለፈ ግዜና ርኢና ኣለና። ኣነ እንተኸድኩ ይሕሸኩም፣ ኣነ እንተዘይከይደ መንፈስ ቅዱስ ኣይመጽን እዩ። ስለዚ ኣነ ከይደ መንፈስ ቅዱስ እቲ ኣቦ ብስመይ ዝሰዶ ዝልእኮ መንፈስ ቅዱስ ምስ መጸ ግን ንሱ ከዘክረኩም፣ ንሱ ከዓ ነቲ ዝተምሃርኩምዎ ኩሉ ከፍልጠኩም እዩ። ስለዚ እዚ መንፈስ እዚ ከይተቐበሉ ሓንቲ ነገር ክገብሩ ስለ ዘይክእሉ እንታይ እዮም ተባሂሎም? ካብ ከተማ ኢየሩሳሌም ከይወፁ። ብዘይ ጸጋ መንፈስ ቅዱስ ዝኾነ ኣገልግሎት ዝኾነ ምንቅስቃስ ክግበር ስለ ዘይከኣል፣ ስለዚ ክጽበዩ ከም ዘለዎም እዩ ነጊርዎም። ከምኡ እዮም ተጸቢዮም። ጸጋ መንፈስ ቅዱስ ምስ ተቐበሉ ከዓ እንታይ ኮይኖም እዩ ዝብለና? ፈራሓት ዝነበሩ እንታይ ኮይኖም? ተባዓት ኮይኖም። ምናልባት ኣብዚ ናይ ሎሚ ዝጠቕስና ኣምላኽሲ መንፈስ ሓይልን ቅጽዓትን ፍቕርን እምበር መንፈስ ፍርሓት ኣይሃበናን። ስለዚ ሓደ ትብዓት እንተ ደኣ ርኢናዮ መንፈስ ትብዓት ዝብል ብምልኦም እቶም ፍረ መንፈስ ቅዱስ ቆጺርካ ዝውዳእ ኣይኮነን፣ ልክዕ ከምቲ ኣብኡ ጠቒስዎ ዘሎ ማለት እዩ። ስለዚ መንፈስ ትብዓት ሓደ ካብቲ ፍረ መንፈስ ቅዱስ እዩ፣ ተባዕ ምዃን። ምኽንያቱ እንድሕር ተባዕ ዘይኮንና ፈራሓት ኢና ክንከውን ማለት እዩ። እንድሕር ፍርሓት ኣሊና ከዓ እምነት መይትሎ ማለት እዩ። ሕጂ ብምሉኡ እንድሕር ኣብ ጽልኢ ሃሊና ፍቕሪ የለን ማለት እዩ። ስለዚ ኣጠቓሊልና ክንሪኦ ክሓጽር ምጭባጡ ክጥዕም እንተዘይኮይኑ ፍረ መንፈስ ቅዱስ ቆጺርካ ከምታ ኣቐሚጥዎ ዘሎ ቆጺርካ ዝውዳእ ኣይኮነን ማለት እዩ። ስለዚ ከምዚ ትብዓት ንሪኦ ዘለና፣ ካልእ ልግሲ ንበሎ፣ ልግሲ፣ ሕያውነት ኢሉ ኣሎ። ምስ ሕያውነት ምሕረት ኣሎ፣ ኣይተጠቕሰን ኣብዚ። ምሕረት ፍረ መንፈስ ቅዱስ እዩ። ስለዚ ቆጺርካ ዝውዳእ ኣይኮነን። ኩሉ እቲ ኣወንታዊ ምስ መንፈስ ኣምላኽ፣ ምስ ጽድቂ፣ ምስ ሓቂ ዝኸይድ ዘበለ ኩሉ ፍረ መንፈስ ቅዱስ እዩ ማለት እዩ። ግን ንኹለን ኣጠቓሊለን ስለ ዘለዋ እዩ። ፍረ መንፈስ ቅዱስ ግና እዚ እዩ፣ ኣብዚ ተጠቓሊሉ ስለ ዘሎ እዩ ማለት እዩ። ቁሩብ ኣብሪሀያ ኸውን ተስፋ ገብር ሳሙኤል ሓውና። ንጹር ልቦና መምህር ጌታ ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ሕራይ ቁሩብ ደቓይቕ ኣለዋና እሞ እቲ ግዜና ንጠቐመሉ። ኣብዛ ርእስቲ ጥቕስ ኣቢልዎ ሓሊፉ ዘሎ ኣብ ዝሓለፈ ግዜና ስለ ዝረኣናዮም እቶም ውህበታት ሕራይ ውህበታት መንፈስ ቅዱስ ኣብ ቤተ ክርስቲያን ዝብል ኣርእስቲ ከዓ ደጊምና ተመሊሽና ክንሪኦ። ምክንያቱ ምስቲ ኣብ እዋንና ዝበሃል ዘሎ ብዛዕባ መንፈስ ቅዱስ ንጹር ዝኾነ ኣፍልጦ ምእንቲ ክህልወና ተመሊሽና ክንሪኣ ከዓ የዘኻኽር። ኣብ ዝሓለፈ ግዜና ጠቒስናዮ ነርና፣ ክልተ ጫፋት እዩ። ኣብዚ ሕጂ ዘለናዮ እዋን ገሊኦም መንፈስ ኣምላኽ ኣብ ውሽጦም ከሎ ነቲ መንፈስ ኣምላኽ ከየለለይዎ፣ ከይዓገብሉ፣ ከይተጠቕሙ ዝነብሩ ማለት እዩ። ከምቲ ዝተደጎለ ሓዊ ማለት እዩ። ገለ ኸዓ መንፈስ ኣምላኽ ዘይብሎም፣ መንፈስ ቅዱስ ዘይብሎም፣ ብኣንጻሩ ብመንፈስ ኣጋንንቲ እናተመርሑ ከለዉ መንፈስ ቅዱስ ኣለና፣ መንፈስ ቅዱስ ክንመልኣኩም ኢና እናበሉ ብዙሓት ዘጥፍኡ ዘለዉ፣ ብዛዕባኡ መምዘኒታት መጽሓፍ ቅዱስና እንታይ ይብል? መምዘኒና መለክዒና መጽሓፍ ቅዱስ ስለ ዝኾነ መጽሓፍ ቅዱስ ኣብ ነቢያት ይኹን ኣብ ሃዋርያት፣ ኣብ ኩሉ ዝሓለፈ ዘመናት፣ ብዛዕባ መንፈስ ቅዱስ ቃል እግዚኣብሔር እንታይ እዩ ዝብል? ነቲ መንፈስ ሓቂ ብኸመይ ኢና ንለልዮ? ብኸመይ ኢና ንቕበሎ? ከነስተውዕል ክሕግዘና እዩ እሞ፣ ስለዚ እታ ውህበታት መንፈስ ቅዱስ ኣብ ቤተ ክርስቲያን ዝብል ተመሊሽና ክንሪኣ ኣዝያ ክትሕግዘና እያ። ሕራይ ሕቶ፣ ርእይቶ፣ ተወሳኺ ሓሳባት ተሊና ክቕበለኩም። ሃረገወይን ኣለኹ ኮን። ሕራይ ሃረገወይን። ሓደ ሓደ ግዜ እቲ መንፈስ ቅዱስ ውህበታት ኩሉ ዝተፈላለየ ዓይነት ኩልና ዘለና፣ ግን ዝኾነ ንኣብነት ንእሽተይ ዝኾነ ነገር እውን እቲ መንፈስ ቅዱስ ክዛረበና ከሎ ዘይምድሃብ እውን ኣሎ። ሕጂ ኤግዛምፕል ክህብ ማለት ወይ ከዓ ከምዚ ምስክርነት ማለት እዩ። ዮሃና ሓፍተይሲ ዝቐረባ ግዜ ከም ትፈልጥዎ ብሕክምና በፂሓ ክትምለስ ኮላ ትሬን እንዳኸደት ከይተረድኣ፣ ምክንያቱ ቃንዛ ገለምታ ስለ ዘለዋ ኣብ I think ፕራዮሪቲ ክላስ ድያ ገለ ኣትያ ማለት እዩ። ሕጂ እቲ ቲኬት ናይ ቅድም እቲ ኮንትሮል ዝገብር ሰብ ከዓ ክመፅእ እዩ። ፀጥ ኢሉ ኣሎ። ምክንያቱም እቲ ፀጥታ ፈትያቶ። ኣብኡ ኮፍ ኢላ ኣብዚኣስ በቃ I hope ካሊእ ሰብ ኣይመፅን ይኸውን ገለምታት እንዳበለት ሕጂ ዝኾነ ነገር ይዛረባ ማለት እዩ። ኣብዚስ ከምዚ ምሽ ጋይድ ዝገብራ ነገር ሕጂ ምፅኢ ተስኢ እንተዝብለኒ ኣብዚ ቦታ ግን መፂኡ ሕጂ እንታይ እዩ ኣብዚ ንምንታይ እዩ ዝቕመጥ ዘለኹ ገለ ዝኾነ ነገርስ ሕሹኽ ይብለኒ ነይሩ ኢላ። ሕጂ ኖ ኣምና ገነ ጌራ በቃ እዚኣስ እንዳበለት ስታይ ተብል። ድሓር መጨረሻ መፂኦም ሕጂ ከዋርዱኒ እንድሕር ትኬት ኣርኤኒ እንድሕር ዝብል ኮይኑ፣ ኣርኤኒ እንድሕር ዝብለኒ ኮይኑ፣ እቲ ትኬት ናይዚ ቦታ እዚ የብለይን። ስለዚ እንታይ እሞ ክብል ግን ድማ ኣብዚ ትክክለኛ ቦታ እዩ ዘለኹ። She was completely confused። ሕጂ መጨረሻ ኣይ ደሓን በቃ ከምዚ ዓይነት እንድሕር ዝከብደኒ ኮይኑ ክትስእ ኢላ ገና ብድድ ክትብልን እቲ ሰብኣይ ብድሕሪታ ምፅእ ክብልን ሓደ በቃ። ምክንያቱም ሕጂ እንታይ እንስሳት ኢግኖር እያ ትገብሮ ነራ። እቲ መንፈስ ይዛረባ ኣሎ፣ ንሳ ግን ተጥዒምዋ ኣሎ ኮፍ እያ ክትብል ኢላ ደልያ ነራ። ግን somehow እግዚኣብሔር ይመስገን ብድድ ክትብልን ሰብኣይ ምምፃኡን ድሓር ሓሊፋ ናብቶም ዝግባእ ቦታ ተቐሚጣ ማለት እዩ። እሞ ሓደ ሓደ ግዜ ከምዚ ዓይነት ኣጋጣሚ ኣሎ። ዋላ እንዳተነገረና እንዳፈለጥናዮ ፊል እንዳገበርናዮ ከለና ንጠራጠር እውን ኣሎ። ኢግኖር ጥራይ ምግባር ከይኮነሲ ሕጂ ንዓይ ሕቶ ዝኾነኒ ዘሎ ብጣዕሚ ወሳኒ ዝኾነ ነገራት ኣሎ። በቃ ወይ ፅቡቅ ድዩ ሕማቅ፣ ናብ ሕማቅ ውሳኔ ዋላ ክትውስን ዲኻ ገለምታት ዘይምውሳን ድዩ ሲ ከመይ ገርና ዳውት እንገብረሉ ሰዓት ኣሎ እሞ ንሱታት እዩ ዘሸግረና እሞ ብከመይ ገርና ክንዕወት ንኽእል እየ ዝብል ነይረ። I know እቲ መምርሒ ኣሎ መስለኒ ሕጂ ጠቂስኩም ኣለኹም። እግዚኣብሔር ይመስገን። ስለዚ ነቲ መንፈስ እግዚኣብሔር መዓስ ኢና ነለልዮ? ናይ እግዚኣብሔር ምዃኑ መልእኽቲ እግዚኣብሔር ከዓ ግዜ ኣለዎ። መልእኽቲ እግዚኣብሔር ከዓ ቦታ ኣለዎ። መልእኽቲ እግዚኣብሔር ከዓ ሰብ ኣለዎ። ማለት እቲ ተቐባልን ናብ መን ኢኻ ተብፅሖ? ስለዚ ነዚ ኩሉ እንታይ እዮም ኢሎም ኣቐሚጦሞ ዘለዉ? ቀዳማይ ፍቓድ መንፈስ ቅዱስ፣ ፍቓድ እግዚኣብሔር፣ ፍቓድ እግዚኣብሔር። ካልኣይ ድልየት፣ ሳልሳይ ክእለት፣ ራብዓይ ግዜ፣ ሓሙሻይ ቦታ። እቶም መሰረታውያን ግዚኡ ድዩ ኣይግዚኡን? እግዚኣብሔር ይመስገን፣ እግዚኣብሔር ረዲእዋ። ነቲ ዘይመቐመጢኣ ምዃኑ መንፈስ ቅዱስ ኣብ ውሽጣ ይምስክር ነይሩ። ስለዚ 1000 ግዜ ይጥዓም ይጸብቕ፣ ዘይቦታና ዝኾነ ኣይቦታናን ኣይኮነን። ኣብ ክንዲ እቲ ዝምልከቶ ኣካል መጺኡ እዚ ኣይቦታኽን እዩ ተስኢ ኣብ ክንዲ ዝብላ ግን እግዚኣብሔር ሞገስ ሂብዋ ነቲ መንፈስ ኣምላኽ ሰሚዓ ተኣዚዛ ቅድሚ እቲ ሰብኣይ እቲ ዝምልከቶ ኣካል ቅድሚ ምምጽኡ ብድድ ምባላ ሃብትና እንታይ ነቲ ዝተኣዘዘቶ መንፈስ ቅዱስ እንታይ ሂብዋ? ሞገስ ሂብዋ ማለት እዩ። ስለዚ እሱ እዩ እቲ ይምስክረልና ዝብል። ዋላ ጥዑም ይኹን እዚ ቦታ እዚ ናተይ ኣይኮነን። ስለዚ ኣብቲ ዋላ ካብዚ ዝኸፍአ ይኹን ኣብቲ ንዓይ ዝግብኣኒ ቦታ ኣብኡ እዩ ክህሉ ዘሎኒ ኢሉ ንነብሳ እንታይ ገይራታ? ኣገዲዳታ ማለት እዩ። ናቲ ሃዋርያ ጳውሎስ እንታይ እዩ? ንኻልኦት እናመሃርኩ ንርእሰይ ድርቡይ ምእንቲ ኸይከውን ንስጋይ ኣሰቅዮን ኣግዝኦን ኣለኹ እዩ። ስለዚ እዘን ሓሙሽተ እዚአን ምስ ረኣና ብድሕሪኡ እንታይ ኢና ንሪኦ? እቲ ክንሓስቦ ንክንገብሮ ንደሊ ዘለና ምስ ቃል እግዚኣብሔር ይሰማማዕ ድዩ? መሰል ሰባት ይትንክፍ ድዩ? ሳልሳይ ንዓና ብቐረባ ኹን ብርሑቕ ብቐጥታ ኹን ብተዘዋዋሪ ንዓና ይጎድኣና ድዩ? እዘን ሰለስተ እዚአን ከዓ ምስተን ሓሙሽተ ነነፃፅረን ማለት እዩ። ቀለቤት ንገብረን ማለት እዩ። እዛ ኣነ ክገብሮ ክዛረቦ ዝሓስብ ዘለኹ ብቃል እግዚኣብሔር ድጉፍ ድዩ? ቃል እግዚኣብሔር እንታይ ይብል ብዛዕባኡ? እዛ ኣነ ዝሓስቦ ዝገብሮ ዘለኹ ዝዛረቦ ዘለኹ እዛ ኣነ ዝኸዶ ዘለኹስ ቅቡል ድዩ ብቃል እግዚኣብሔር? ብቃል እግዚኣብሔር መጀመርያ ነረጋግጾ። ካልኣይ መሰል ሰባት ዝትንክፍ ድዩ? እንድሕር መሰል ሰባት ዝትንክፍ ኮይኑ እግዚኣብሔር ንርእስኻ ትጸልኦ ንኻልኦት ሰባት ኣይትግበሮ። ሰባት ክገብሩልካ ትደልዮ እስኻ ከዓ ንኻልኦት ከምኡ ግበረሎም። ዓቕሚ እንተሊካ ንማንም ሰብ ኣይትበድል። ዓቕሚ እንተሊካ ንማንም ሰብ ጽቡቕ ግበር። ዓቕሚ እንተዘይብልካ ከዓ ንማንም ሰብ ኣይትበድል። ሰባት ክገብሩልካ ትደልዮም እስኻ ከዓ ንኻልኦት ከምኡ ግበረሎም። ንርእስኻ ትጸልኦ ኣብ ልዕሊ ካልኦት ኣይትግበሮ። ኣነ ደስ ኢልኒ ኢለ ናይ ካልእ ንብረት ናይ ካልእ ሰብ መኸፈሊ እንድሕር ኮፍ ብላለ እቲ ዝመጽእ እንታይ እዩ? ሰባት ኣብ ናተይ ቦታ ተቐሚጦም እንተዝጸንሑኒ እንታይ ምተሰማዓኒ ወይ እንታይ ምገበርኩ? እዚኣ ምስ በልና ሽዑ ብቐረባ ተኣሽሙ ንገብራ ማለት እዩ። ኦኬ፣ ዝጸንሐት ድያ ዋላ ናይ ሕጂ እያ? I have a question if it is not late ትብላላ ናይ ህይወት ሓብትና እያ ተሓቶ። እወ ኣቦና፣ ናይ ሕጂ እያ። ሰዓት ተኣኺሉ ደሓን ግን። እወ፣ ሰዓት ትኣክል ኣላ። ካብ ናይ ኣቦና 5 ደቂቕ ወሲደ ኣለኹ ድሮ። ሕዚ እያ እሞ ኣብ ዝመጽእ ክንገብራ ኢና። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና ኣበይ ቀሺ ወልደ ትንሳኤ ኣብ ኣውደ ምሕረት መጺኹም ቃለ ምዕዳን ጌርኩም ብጸሎት ክትዓጽውልና ብትሕትና እሓትት። ቃለ ህይወት የስምዐና ኣቦና። Thank you። ኣሜን ኣሜን። ንኩላህና ቃለ ህይወት የስምዓና። ሕራይ፣ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ነቦና ኣበይ መርጌታ ድማ ቃለ ህይወት የስምዓልና። ኩልኹም ብሕቶ፣ ብሓሳብ ምሃብ፣ ብርእይቶ ትካፈሉ ዘምሰኹም ምእመናን ድማ እግዚኣብሔር ኣገልግሎትኩም ይባርኽ። ብስም ኩልና ድማ ነቦና እንኳዕ ደሓን መጻኹም እብሎም። ስለ ኩሉ እግዚኣብሔር ምስጋና ይብጽሓዮ። ኣድላይን ኣገዳስን ኣርእስቲ ኢና ንመሃር ዘለና እሞ፣ እቲ ኩሉ ጥቕስታት ድማ ግዜ ገጌርና ቀስ ኢልና ከነንብቦ እሞ፣ ዝያዳ ኣፍልጦና ምእንቲ ክሰፍሕ፣ ንምንባብ ድማ ንበርትዕ። ኣብ 11.7 ነጥቢ 4 እታ ንኡስ ኣርእስቲ እንታይ እያ ትብል? ብብዙሕ መንፈስ ቅዱስሲ ብብዙሕ መገድታት ንምግልጋል ከም ዝሕግዘና እያ ትብል። ካብ ቁጽሪ 1 ጀሚሩ እውን ብብዙሕ ዝተዘርዘረ ኣሎ። ሓንቲ ካብተን ዝተዘርዘራ ግን ቁጽሪ 4 መንፈስ ቅዱስሲ ብቑዓት ምስክር ክርስቶስ ክንከውን ይገብረና ትብል። መንፈስ ቅዱስሲ ብቑዓት ምስክር ክርስቶስ ክንከውን ይገብረና። ምኽንያቱ ከምቲ ክንመሃሮ ዘምሰና ብዘይ መንፈስ ቅዱስ ሓቀኛታት ብቑዓት ምስክር ኣምላኽ ክንከውን ኣይንኽእልን ኢና። መንፈስ ቅዱስ ከይተቐበለ ከሎ ኣብ ወንጌል ማቴዎስ ምዕራፍ 26 እንተ ደኣ ርኢናሲ፣ ኣባጊዕ ፋሕ ክብላ ጓሳ ውቃዕ ዝብል ኣሎ እሞ፣ በዛ ለይቲ እዚኣ ድማ ኩልኹም ክትገድፉኒ ኢኹም፣ ኩልኹም ክትብተኑ ኢኹም፣ በይነይ ክተርፍ እየ ክብሎም ከሎ ክርስቶስ፣ ሃዋርያ ጴጥሮስ ግን እንታይ ኢሉ? ኩሎም እኳ እንተገደፉኻ፣ ኣነ ግን ክሳብ ሞት እንተኾነ እውን ምሳኻ ክኸውን እየ ኢሉ ኣንነት ገይሩ። ብድሕሪኡ ግን ኣብታ ቁጽሪ 69 ቁጽሪ 70 ምዕራፍ 26 ማቴዎስ እንተ ደኣ ርኢናሲ፣ እታ ገረድ እስኻ እውን ምስቲ ገሊላዊ ኔርካ ኢኻ ክትብሎ ከላ እንታይ ኢሉ? ኣብ ቅድሚ ኩሉ እቲ ህዝቢ እዚ ትብልዮ ዘለኺ ሰብኣይ ግደፍ ምስኡ ክነብርሲ ኣይፈልጦን እየ እውን ኢሉ እንታይ ገበረ? ከሓደ ይብለና። ምክንያቱ እንታይ ስለ ዝኾነ እዩ? ጥርሑ ስለ ዝነበረ። እንታይ ስለ ዝኾነ እዩ? ሓይሊ መንፈስ ቅዱስ ስለ ዘይነበሮ። እግዚኣብሔር ኣምላኽና ተመስገነ ይኹን። ግን መንፈስ ቅዱስ ምስ ወረደ ግን እቲ መንፈስ ቅዱስ ከይተቐበለ ከሎ፣ ዘይነበሮ ከሎ፣ ኣብ ሓንቲ ታራ ገረድ ሰበይቲ ዝፈርሐ ዝኸሓደ፣ ኣብ ቅድሚ እቶም ዓበይቲ ነገስታት፣ ኣብ ሮም ኣደባባይ፣ ኣብ ቅድሚ እቲ ኔሮን ዝበሃል ሓያል ንጉስ ዝነበረ ግን ብቑዕ ምስክር ናይ ጎይታ ክኸውን በቂዑ። ክብሪ ንኣምላኽ ይኹን። ስለምንታይ? መንፈስ ቅዱስ ስለ ዝነበሮ። እሞ ብቑዓት ምስክር ክርስቶስ ይገብረና። ሎሚ ኣብ ርሑቕ ከይከድና ኣብ ቤተ ክርስቲያንና ኣብ ምእመናን ኣባኻትኩም ዘይኮነ ኣበና ኣብ ኣገልገልቲ ምውዳቕ ምትሳእ የማን ጸጋም ሰንከልከል ምባል ንሪኦ ዘለና እንታይ እዩ እንተ ደኣ ኢልና ሓይሊ መንፈስ ቅዱስ ስለ ዘይብልና እዩ። ኣብ ክንዲ ኣምላኽ ንሰብ ፈሪሕና፣ ኣብ ክንዲ ንሰማያዊ ንምድራዊ ጠቕሚ ድማ ጌርና እንሪኦ ዘለና እዩ። ርሑቕ ከይከድና ኣብ ካልኦት ተኸድናስ ሕሜታ ከይምሰል እሞ ብቑዓት ምስክር ክርስቶስ ይገብረና። ሓንቲ ጥቕሲ ጠቒሰ መልእኽተይ ክዓጹ እየ። ኣብ ግብሪ ሃዋርያት ምዕራፍ 23 ቁጽሪ 11 ጎይታ ንሃዋርያ ጳውሎስ እንታይ ኢልዎ? ጎይታ ኸኣ በታ ድሕሪኣ ዘላ ለይቲ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡ እውን ኣብ ሮሜ ክትምስክረለይ ይግባኣካ እዩ እሞ ኣጆኻ ኢሉ ኣብ ቅድሚኡ እንታይ በለ? ደው በለ። ክብሪ ንኣምላኽ ይኹን። ኣብ ዝኾነ ቦታ፣ ኣብ ዝኾነ ግዜ፣ ኣብ ዝኾነ ኩነታት፣ ኣብ ዝኾኑ ሰባት ናይ ጎይታ ናይ እግዚኣብሔር ኣምላኽ ብቑዓት ምስክር ኮይንና ክንርከብ ከምቲ ኣጆኻ ኢሉ ኣብ ቅድሚኡ ደው ዝበለ መንፈስ ቅዱስ ንዓና ድማ ኣጆኹም ኢሉ ኣብቶም ሓያላት ዝመስሉ ኣብ ተፈላለየ ኣብ ጽንኩር ኩነታት ደው ዝብል ወይ ድማ ደው ዘብል ብቑዓት ምስክር ንክርስቶስ ዝገብር ሓይሉ ክልእኸልና ጎይታ ሰናይ ፍቓዱ ይኹነልና። መንፈስ ቅዱስ ኣብ ኩሉ እዩ ዘድልየና። ብዘይ መንፈስ ክንጽሊ ንኽእልን ኢና። ብዘይ መንፈስ ቅዱስ ክንጸውም ኣይንኽእልን ኢና። ብዘይ መንፈስ ቅዱስ እውን ክንዛረብ፣ ክንምህር ወይ ድማ ክንሰምዕ እውን ኣይንኽእልን ኢና። ብመንፈስ ተዘይሰሚዕናዮ እቲ ቃል እንታይ እዩ? ታራ ቃል እዩ። ብመንፈስ ተዘይምሂርናዮ ወይ ተዘየንቢብናዮ እቲ ቃል እውን እንታይ እዩ? ታራ ቃል እዩ። እሞ ቅድሚ ምንባብና፣ ቅድሚ ምስማዕና፣ ቅድሚ ምጽላይና፣ ቅድሚ ኩሉ እንታይ ክሓድረና ክንልምን ግባኣና? መንፈስ ኣምላኽ ክወርደና፣ ንኩሉ ነገርና ብመንፈስ ቅዱስ ተመሪሕና ተመሊእና ክንገብሮ ኢና ዝግባኣና። እሞ ኣብ ዝኾነ ኣብ ጸሎትና፣ ኣብ ምስማዕና፣ ኣብ ምምሃርና፣ ኣብ ምንባብና ድማ እግዚኣብሔር መንፈስ ቅዱስ ልኢኹ ክመልኣና ሰናይ ፍቓዱ ይኹነልና። ደጊመ ነቦና ቃለ ህይወት የስምዓልና። እምበኣር ብጸሎት ክንዓጹ ኩልና ካብ ዘዘለናዮ ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕይ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለምን ዝምንባርና እውን ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምምጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ፣ ሕጂ እውን ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ዘለዓለም ዓለም ዝተመስገነ ይኹን። ቃልካ ክንመሃር፣ ክንሰምዕ፣ ከምኡ እውን ኣብ ቤትካ መጺና ኣብ ዘዘለናዮ ኮይንና እውን ክንጽሊ ንኹሉ ሓይሊ ስለ ዝሃብካና ክብርን ምስጋናን ንዓኻ ይኹን። ዘብጻሕናዮ ጸሎት ብመንፈስካ ተመሊእና ብሓይልኻ ተደጊፍና ጸሊናዮ ክንከውን እሞ ኣብ ቅድሜኻ ድማ ቅቡል ኮይኑ ካባኻ መልሲ ምሕረት ዘምጽእ ግበረልና። እቲ ሕጂ ንስኻ ክትዛረበና ጸናሕኻ ብዛዕባ መንፈስ ቅዱስ ድማ ንሕና ድማ ቃልካ ምዃኑ ሰሚዕና ብመንፈስ ተረዲእና ብመንፈስ እንዓብየሉ ብትብዓት ንዓኻ ድማ ብመንፈስ ቅዱስ ተመሊእና እነገልግለሉ ግበረልና። ከምዚ ንዓና ሂብካና ዘለኻ ንዘይብሎም ሃበልና። ንዓና ድማ ነቲ ዝሃብካና ተጠቀምቲ ግበረልና። እዚ ወርሓት እዚ፣ እዚ ቅንያት እዚ፣ ስኻን ኣዴኻን ምስ ዮሴፍን ምስ ሰሎሜን ካብ እትርጉም ሄሮድስ ንምህዳም ናብ ግብፂ ዝተሰደድኩምሉ ቅንያትን ወርሓትን ምዃኑ ነስተንትን ኣለና እሞ፣ ከምቲ ንስደትካን ስደት ኣዴኻን መወዳእታ ዝገበርካሉ፣ ንስደትናን ከርተትናን ድማ መወዳእታ ግበረሉ። ንስደትናን ከርተትናን ድማ መወዳእታ ግበረሉ። ንስደትናን ከርተትናን ድማ መወዳእታ ግበረሉ። ስኻ ተዘይወዲእካዮ ሰብ ኣይውድእን እዩ። ሰብ መሊስና ከም ንስደድ እምበር፣ ስደትና ከም ዝዓርፍ፣ ተሰደድና እውን ከም ዝምለስ ኣይገብርን እዩ ዘሎ እሞ፣ ከምቲ ነብሲ እቲ ህፃን ዝደሊ ዝነበረ መይቱ እሞ፣ ንህፃንን ነዲኡን ሒዝካ ድማ ናብ ምድሪ ገሊላ ተመለስ ዝብል መልእኽቲ ዝመፀ፣ እቶም ንስደት ዘዳርጉ ዘለዉ ሕጂ እውን ብስጋ ክመቱ ኣይንደልን፣ እቲ ተሰደዱ ዝብል መንፈስ ኣብ ውሽጦም ዘሎ ቀቲልካ ግን ተመለሱ ዝብል መንፈስ ከተሕድረሎም ንልምነካ። ቅዱስ እግዚኣብሔር ኣምላኽና፣ ናብ ስደትናን ከርተትናን ቆላሕ በል። ናብ ሽግርናን መከራናን ድማ እስኻ ቆላሕ ኢልካ መፍትሒ ሃበና። ከም ምሕረትካ እምበር ከም በደልና ኣይትኺደና። ሸለል ኣይትበለና። ከም ስራሕና ዝግብኣና እዩ። ንስኻ ግና ናይ ይቕረታ ኣምላኽ ኢኻ እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። እዚ ብሃገርናን ከባቢናን ንደቅናን ደቂ ጎረባብትናን ዝበልዕ ዘሎ ኹናት፣ ደም ዘፍስስ ዘሎ ኹናት፣ ስድራ ቤታት ዝበታትን ዘሎ ኲናት፣ ሰባት ዘዘኽትም ዘሎ ኲናት፣ ንብረት ዘዕኑ ዘሎ ኲናት፣ እስኻ ይኣኽለኩም በለና። ኣቑርረልና፣ ምሕረትካ ኣውርደልና፣ ሰላምካ ኣውጀልና። ነቶም ኲናት ዝእውጁ ሰላም ክእውጁ ንልቦም ተንክፈልና። ንልቦም መንፈስ ቅዱስካ ልኢካ ግዝኣልና። ስለ ኩሉ ተመስገን። ሰላም ኣውዒልካና ኢኻ ነመስግነካ። ሰላም ከተሕድረና ድማ ንልምነካ። ዝሓመሙ ብጸሎት ዘኩርና ንዝበሉና ኣስማቶም ትፈልጦም፣ ኣበይ ምህላዎም እውን ትፈልጥ፣ ሕማሞም ትፈልጥ ኢኻ እሞ ስቓዮም ኣቕልል። ንሕዙናን ኣጸናንዕ፣ ዝዓረፉ መንግስትኻ ኣውርሶም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ኣብ ጸበባ ንዘለዉ መሰረት ፍጠረሎም፣ ወሊድና እነዕብዮም ዘለና ኩሎም ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና፣ ናትካ ገርና ከነዕብዮም ድማ ምስጢርካን ጥበብካን ግለጸልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ሰላም ከም ዝወዓልካ ሰላም ኣሕድረና። ነብሲ ባርያኻ ነብሲ ኣቦና ሃይለ ሚካኤል ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩፋን ወሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ሰላም ኣሕዲሩ ናይ ጽባሕ ሰባት ይግበረና። ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣሜን። ቃል ህይወት የስማዓና። ኣሜን። ቃለ ህይወት የስማዓልና። ኣቦታትና ኩልኹም ደሓን ሕደሩ። ሕደሩ ኩልኹም።